ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ። ይከኣሎ ጅግና ይከኣሎ። ድምፂ እልልታ ይበስዕ ኣሎ። ሓይሊ መግዛእቲ ሃየ መንእሰይ ኣርክቦ ጅግና ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንፍጹም መጥቃዕቲ ንግብግብ። ንጭራሽ ፍጻመ ገያዝብ፣ ይከኣሎ ክደቢ ዘበዘብ። ይከኣሎ ክደቢ ዘበዘብ። ሓመድ ድበ ናደው ንኸርክብ። ይከኣሎ ሓመድ ድበ ናደው ንኸርክብ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ምሩባ። በልከት ናዳ ረኺበን ጸበባ፣ ስኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ እያ ተቐበለን ከም ዛሬባ። ይከኣሎ ጅግና ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይፍክር ኣሎ። ሃየ በይ ኣርክቦ ጅግና ባና ናጽነት በሪሁ እንሆ ሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ምሽናቕ ውዒልካ ዶ ናንታ? ኣብ ዓመትና ናብ ባሕተም ሰዓታ፣ ኣብ ዓመትና ናብ ባሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ክኾን ምድረ ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ ሊዑ ፋና። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርብ ሰላም ዝኸበረን ዋጋ ዝኸፈለን ሰላም እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ሰላም ደጊመ ደጋጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም? ሕራይ እምበኣር ናይ ሎሚ ምሸት ኣርእስቲ መደብና መደብ ደቂ ሓደ ልቢ እዋናዊ ዝበልናዮ ሓድሽ ነገር እኳ ተዘየለ ኩሉ ግዜ ክኸውን ይኽእል እዩ ዝመስሎ ሓሶት እንተተደጋጋመ እዚ ሓቂ ከይመስል ንዝብል ኩሉ ግዜ ኣብቲ ንሕና ንገብሮ ኣብዚ ኸዓ ምስቲ ህልው ኩነታት ስለ ዝኾነ ናይ ሎሚ ንእሽተይ ኣርእስቲ ሒዝናልኩም መፂና ዘለና። ህዝባን መንግስታን ሓንቲ እያ ኤርትራ፣ ወያነ መታለሊ የብልካን መሕለፊ እያ ትብል። እዚ ኩሉ ግዜ ወያነ እዩ ድብል ትርእስትና ማለት እዩ። ወያነ መታለሊ ዝጥቀመሉ ዘሎ ሜላታት እንታይ እዩ? ሜላታት ናይ ወያነ ነፍሲ ወከፍ ኤርትራዊ ዘየንብቦ ኣይኮነን። ካብ ህዝቦም ሜድኦም ይበዝሕ፣ ካብ ሜድኦም ከዓ ዘረብኦም ይበዝሕ። ስለዚ ሲ ምናልባት ግን ኣብ ገለገለ ዝዛረብዎ ኣብ ገለገለ ናበይ ገፁ እዩ ኣንፈት ዘሎ እቲ መንገዶም እዚኦም መታለልቲ ገለ ንዕኡ ክነምሲ ኢና። ኣብዛ ርእሲ እዛ ኣተኪርኩም ሃይ ክትብሉኒ ትኽእሉ ኢኹም። ሰላም ኩልኩም እቶም ትኣትዉ ዘለኹም፣ ሓበን ኪዳነ፣ ተስፋ ማርያም፣ ሰሎሞን ኩላኹም። ስለዚ ኣብዚ ኣተኪርኩም ሃይ ክትብሉኒ ትኽእሉ ኢኹም። ሃይ ስጋዕ ትብሉኒ ግን ሓንቲ ከጋብዘኩም ማለት እዩ። ኦኬ፣ ሃይ በሉኒ። ኢሎ ኦይል። ኣሚን መስፍን። ንኺድ ንኺድ ጥራይ። ሰላም ሰላም ኩላኹም ጀማዓ። ኣታ ዘይትገድፉታ። ዋ። ኣይ ክትብሉ ትኽእሉ ኢኹም፣ ዓቕሊ ግበሩ። ሕራይ እስኪ በሉ ይድውሉ ኣለዉ፣ ናብኦም ክሰግር እየ። ኦኬ። ሞባ፣ ኦኬ። ሞባ። ሞባ። ኤንኤስ። ሃሎ፣ ሞባ። ሰላም ድዩ? ኦይ፣ ምሸት ድዩ ኮይኑ ባኻትኩም ከ ኣባና ኸ ቀትሪ እዩ ዘሎ። ሕራይ ናይ ክልቴና ድሓን። ከመይ ውዒልካ ንስኻ? ጸገም የለን። ከመይ ትኸውን ጥዕና? ከመይ ኩሉ ህይወት? ኩሉ ኸይር ሓቢባ። ኣነ ኣብ ላይፍ እየ ዘለኹ። ሪያ ብልያስ ቅልቅል ኢላ ኸ፣ ናብ፣ እዎ፣ እሞ ኣብ ላይፍ እየ ዘለኹ። እንታይ ደኣ ኣቲኻ? እታ ርእስትና እንታይ ትብል ኣላ መስለካ? ኦኬ። ህዝባን መንግስታን ሓንቲ እያ ኤርትራ፣ ወያነ መታለሊ የብልካን መሕለፊ እያ ትብል ኣርእስትና። ዋው፣ ዋው፣ ክንደይ እያ ትምህርቲ እያ። ክንደይ እያ ትምህርቲ እያ እታ ኣርእስቲ እታ ሄኖጋ። ኖ፣ ኣነ እኳ እንታይ ድመሲልካ ሄኖጋ፣ እቲ ጽንዓት ናይ ኤርትራዊ፣ እቲ ስምዒት ናይ ኤርትራዊ፣ እቲ ገዚእኻ ወይ ተመኒኻ ዘይርከብ ናይ ኤርትራዊ ባህርሲ ብሕልሚ ወይ ከዓኒ ብዘረባታት ዘይኮነስ ብተግባር፣ ናይ ተግባር ሰባት ምዃንና ዓለም ሙሉእ፣ ዋላ ብዓለም ኣይኮነስ ዓለም ሙሉእ ዘመስከርና ሰብ እንዲና። ሕጂ ናይ እዚ ለንቅነ የመን ሽም እያ ኣነ ብጣዕሚ ተሰሚዓትኒ፣ ጽሒፈልካ ነይረ ትማሊ ድዩ ትማሊ ርኢኻ እንተ ነይርካ። ናይዚ ተኣምራት ዝበሃል ጋዜጠኛ። ሕራይ፣ ምናልባት ሕጂ ኣብዛ ርእስትና ተኩርና፣ ምናልባት ስትብሎ ዘለኻ ትማሊ ብዛዕባኡ ምሲና እንዲና፣ ሕጂ ብዛ ርእስትና ምሲና ዘለና፣ ካብ ኣርእስትና ወጻኢ ግዜ ምቕታል ብዙሕ ትርጉም ዘለዎ ኣይኮነን። ኣብዛ ርእስትና እንተለካ ግን ገለ ክሰምዓካ። እሱ ግን ሮማይ፣ ከምኡ ኣይኮነን ኣርእስትና። ትማሊ እውን ገሊጽና ኢና። ብዛዕባ ሓደ ዝነቀወ ኣድጊ 1000 ግዜ ምዝራብ፣ ኣብ ኣንፈትካ ምስሓት ተዘይኮይኑ ዋጋ ዘለዎ ኣይኮነን። ስለዚ ኣብ ናይ ሎሚ ምሸት ኣተኩርካ ኣብዚ ናይ ወያነ ትዛረቦ ተለካ ወልካም፣ ተዘይኮነ ግን ጸገም የለን፣ ኣብ ቀጻሊ። እንታይ እሞ ወያነ ደኣ እንታይ ዝመሲልካ ሄኖጋ፣ እቲ ዘይፈልጥ ንወያነ ዘሎ ዝብሎ ኣነ እንታይ ኮይኑ ይስምዓኒ መሲልካ፣ እዚ ንኣሽቱ ምሽ ኣለዉ፣ ዋላ ኣነ እውን ንእሽተይ ካብ ንኣሽቱ ዳሕረዎት እንዴ፣ ኣዝዮም በቃ ግዝያዊ ምንጽብራቓት ዘሽክዖም፣ ምስቲ ናይቲ ዓለማት ውድብ ሕቡራት ሃገራት ናይ ንኡስ ኣርገ ሓገዝ ገይሮም፣ ንግዝያዊ መዘናግዒ እንዳገበርካ ኢልካ፣ እንዳተመጻደቕካ ነቲ ሰብ ክተታልሎ፣ እቶም ንኣሽቱ ክተታልሎም ትኽእል ነገራት ምናልባት ኣብዚ ክህልወና ይኽእል እዩ። ኩሉ ሰብ 100 ካብ 100 ብምሉእ ሃገር ሓደ ዓይነት ብልሒ፣ ሓደ ዓይነት ምዕባለ ኣለዎ ክትብል ኣይትኽእልን። ካብ መራሕቲ ትሒዝካ ስጋብቲ ምዕብል ዝበለ ተሓሳስባ ዘለዎ ግን፣ እንድዒ ከመይ ዝተሃለል መራሒ ወይ ከዓ ኤርትራዊ ኣሎ ክብል በየናይ መንገዲ እሞ ክንደይ ተፈቲኑ፣ ክንደይ ስራሓት ተፈቲኑ ዘይተታለልናሲ፣ ኣብዚ ሕጂ ኩሉ ዓይነት ሽግሮም ተቃሊዑ፣ ኩሉ ዓለም ፈንፊንዎም፣ ብኩሉ ነገር ኣሕዋትናን ኩሉ ነገር ዝተበታተኽናሲ፣ በየናይ መንገዲ እሞ እንድዒ ኣነ ኣይተሓዘለይ እዚኣ እቲ ንዓይ ታሽም እያ። ብናተይ ርድኢት ክኸዳ ከለኹ ሲ ክታለል ኣይኮነን፣ ክሰምዖም ዝኽእል እዝኒ ስለ ዘይብለይ፣ ነቶም ካልኦት ዕድል ክህበካ። የቐንየለይ። ኦኬ፣ ቴንክ ዩ። የመስግነካ ሞባ። ቴንክ ዩ። ሽክረን ሓቢቢ። ኦኬ። ደሽኪ፣ ደሽኪ ሰሎሞን። መርሓባ ወዲ ኤማ። መርሓባ፣ መርሓባ፣ መርሓባ። ከመይ ኣምሲኹም? ደሺ፣ ሓምዲላ ብሰላም ሓቢቢ። ሰላም ድዩ? ሰላም እዩ፣ ሰላም፣ ሰላም። ከመይ ኣምሲኹም? ኸይር እዩ ሓቢቢ፣ ኣነ ኸይር፣ ኩሉ ሰላም እዩ። ክንደይ እኳ ደኣ። ካብ ላዕሊ ክሳብ ታሕቲ ሰላም በለለይ። እታ ርእሲ ክደግመልካ? ካብ ላዕሊ ክሳብ ታሕቲ ሰላም በለለይ። ሰላም ደኣ ይሪኡኻ ኣለዉ እዮም። ደሽ ይብሉኻ ኣለዉ ኩላቶም። ሰላምታኻ ጣዕም ይብሉ ኣለዉ። እታ ርእስና ዘላ መስለኒ ካልእ ቴማ እያ መስለኒ። እዚኣ ርእስና እንታይ እያ ትብለላ መስለካ? ህዝባን መንግስታን ሓንቲ እያ ኤሪትራ፣ ወያነ መታለሊ የብልካን መሕለፊ። ሓንቲ ክሓተካ፣ ወየንቲ ዝዛረብዎ ካልእ ቴማ እዩ እሞ፣ እውን ዝሓወይ ክዛረባ ዝጸንሐ ቴማ ክዛረባ ነበርካ ስለ ዝኾነት፣ ክእርሞ። ደቂ ሰባት ክዛረቡ ይኽእሉ እዮም፣ ክነብሑ ይኽእሉ እዮም። እቲ ገመል ይጓዓዝ፣ እቲ ከልቢ ይነብሕ። ያ፣ ያ። ሰባት ንጓዓዝ ዘለና፣ እቶም ኣኽለብ ክነብሑ እዮም፣ ገና፣ ገና፣ ገና። እዚ ዝብሎ ዝጸንሐ ነጋዶ ገለ ገለ ዝብሎ ገና መዓት ኣሎ ክነብሑ እዮም። ብምግባር ግን ክንቅጽል ኢና፣ ክንጓዓዝ ኢና። ኦኬ፣ ኦኬ። ራይት። ኤርትራ ማለት በዓል ትሽዓተ ብሄር፣ ሽዱሽተ ዞባ፣ ክልተ ሃይማኖት ጥራይ ዘለዋ ኤርትራ። ምናልባት እዞም ሰባት ዘይርድኦም እንድሕር ኮይኑ፣ ክርድኦም ክኽእል ኣለዎ። ኣብ መሬት ዓለም ዝነብር ኤርትራዊ፣ ኣነ ካብ ኣነ ጀሚርካ፣ ካብ ንስኻ ጀሚርካ፣ ካብ ብጾተይ ጀሚረ፣ ጽባሕ ካልእ መዓልቲ ምናልባት እንድሕር ይጓዓዙ ኣለዉ፣ እቶም ኣግባል ንጓዓዝ ኢና ኣጆኻ። ኣብ ሰውራ ጥራይ ኣይኮነን እቲ ገመል ዝጓዓዝ። ኣብ መሬት ሰላም እውን ዝጓዓዝ እዩ እቲ ገመል። ኦንድ እቲ ከልቢ ክነብሕ እዩ። ውዕ ውዕ ክብሉ እዮም። ግን ክሳብ ምንታይ፣ ክሳብ ኣበይ? መስመረይ ጽቡቕ ኣሎ? ጽቡቕ ኣሎ፣ ሰምዓካ ኣለና፣ ቀጽል። ግን ንሕና መን ኢና? ህዝባዊ ግንባር ንበሃል፣ ህግደፋውያን ንበሃል፣ ክሳብ ዘሎ ዓለም መሬት መንግስቲ ኢሳያስ ኣፈወርቂ ክነብር እዩ፣ ኤርትራ ክትነብር እያ። ኣብ ህይወት ዓለም ምናልባት ናይ ቆልዓ ችቾታ ኢልካ ነዚኦም ችቾቶ ጥራይ ኢኻ ጠጠው ተብሎም። ቆልዑት እዮም። ችቾታ ኢኻ ትብሎም ነዚኦም። ኦኬ። ራይ። ኣለኻ ዶ? ሃሎ ደሽ። ኦኬ፣ መስመር ተዓጽያት ዘላ መስለኒ። ኦኬ። ደሽካ፣ ብኣኻ ዶ ብኣይ መስመር ተዓጺካ ኣሎ? ተስፋ ማርያም ኣድያ። ተስፋ ማርያም። መርሓባ። መርሓባ ተስፊት፣ ከመይ ኣምሲኻ? ሰላም፣ ሰላም፣ ኣምላኽ ይመስገን። ኩሉ ሰላም ድዩ? ሰላም፣ 100 ካብ 100። ሓራይ ቀጽል፣ መርሓባ፣ 150 ዘይትገብሩ። ሓደ 50 ከተቐምጥ ኣለካ። መጀመርታ ንኹሎም ደቂ ኤረይ፣ ንኹሎም ኣቦታትና ኣዴታትና ኣብ ዝለዓለ ስጋብ ታሕቲ ማለት እዩ። ኦኬ፣ መርሓባ። ሓድሽ ዓመት። ኣሜን፣ ኣሜን። ሓቢሩ፣ ሓቢሩ ይብሉኻ ኣለዉ ኩሎም። እዛ ኣርእስትኻ እስከ ክንደይ ክዳ ክትምቅር እያ? እስከ ድግም ዳ ብለልና እስከ። እንታይ ትብል ዘላ መስለካ? ህዝባን መንግስታን ኤርትራ ሓንቲ እያ። ወያነ መታለሊ የብልካን መሕለፊ። ናይ ብሓቂ ኣርባዕተ ነጥቢ ምልእቲ መልሲ እያ እዚኣ። ምኽንያቱ ኣብ ገመድ ዘእተኻላ፣ ኣብ ገመድ ዘእተኻዮ ሰብ ኣብ ላዕሊ ምስ ተሓነቐ እንታይ ደውፅ ዝብልዎ? ዓፍራ ደውፅ። ዓፍራ ወኒ። ዓፍራ ደውፅ ዘሎ። ሕጂ እንታይ ኣሎ? ንሕና ኸዓ እንታይ ኣለካ? እቲ ተመኩሮና፣ እቲ ትምክሕትና፣ እቲ ስራሕና ኣብ ተግባር ስለ ዝኾነ ኣብ ዘረባ ኣይንኣምንን ኢና። ከም ኣነ ተስፋማርያም እኳ ህውኽ እንደ ቅድም ነዞም ኣቦታትና ነዞም ኣዴታትና ክሕልፎም ነይሩ ዝበልኩ ዝበሃል ይቕሬታ እናሓተቱ ግን እንታይ ሎሚ እቲ ዝግባእ ወይ እቲ ንገብሮ ተግባር ስለ ዝገበርናዮ፣ ነዚ ዓፍራ ዘውፅ ዘሎ ሲ ግዲ ንገብረሉና። እንታይ ደኣ ምጭፍላቑ ጥራይ ከም ዳይኖሰር ከም እንስሕቦ ጥራይ ክንሓስብ ኣለና። ዘረባ ናይዚኣቶም ሲ፣ ዘረባ ናይዚኣቶም ናይ ተጋሩ ሰሚዕካ ሓሳብካ ዝለዓለ ደረጃ ክበፅሕ ኣይክእልን። ሓሳብካ ክመዛበል ዘዘይኮይኑ እንታይ ደኣ ከምዚ ዳይኖሰር ኣብ ዓለም ተሻተላ ክጠፍኡ ኣለዎም ጥራይ ክንሓስብ ኣለና። እዚኣ ክብል ኣርባዕተ ነጥቢ ክዓፅዋ እያ ናተይ ማለት እዩ። ድሕሪኡ ከዓ ካብቶም ኣቦታትናን ኣዴታትና ሰሚዐ ከዓ ክምለስ እየ። Thank you፣ የመስግነካ። Thank you። Okay። ኢሳቅ ኣብርሃ። ኢሳቅ ኣብርሃ። ወዲ ኣብርሃ። መርሓባ፣ መርሓባ ሓቢቢ። ሓቢቢ፣ ኣልሓምዱሊላህ ብሰላም። ሰላም እዩ፣ ሰላም፣ ሰላም። ብወገንካ ከመይ? ኩሉ ኸይር፣ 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 ኸይር። ኣብዚ ዓመት፣ ሓድሽ ዓመት ከመይ ሓሊፉ ኩሉ? ኩሉ ከምዚ ትሪኦ እዩ። እንታይ ከመይ ኣለኻ ኣይትበሎ ገጽ ደቂ ሓደ ልቢ ካብ ታሕቲ ክሳብ ላዕሊ ሰላም በለለይ። ዝዓበዩ ዝነኣሱ፣ ተቃወምቲ ኩኑ፣ ደገፍቲ ኩኑ፣ ተቋየቑቲ ኩኑ፣ ኣፍቀርቲ ሃገር ኩኑ፣ ኩሎም ንዑ። መርሓባ። በተረፈ፣ ፍጥር ኢለ ክዛረበካ ሕጂ ኣጋጣሚ ስለ ዝኣተኹ። ኦኬ። ብዛዕባ እዛ ናይ ደርሆ ትጸብብ ትሓስብ ክልል ኢና ክንዛረብ ሕጂ መስለኒ። ቅድሚ ሕጂ እኮ ይበሉ ኣይንዛረብ ኢና ነርና። ኣብ ዝሓለፈ ግን ዘድመጽእ መመልሹ፣ ከምዚ ቡጣን ኮይኖም ወይ እውን ኣፍቀርቲ ጎረቤት ሃገር ኮይኖም ስለ ዝዛረቡ ዘለዉ ክንምልሰሎም ከዓ ግድን ስለ ዝኾነ እዩ። ኦኬ፣ ሕራይ ቀጽል። ሰብ ዝበልዖ እዩ ዝስእን እምበር ዝዛረቦ ይስእን እዩ። የስ። ሕጂ ከዓ እዛ ጭፍልቕቲ ቆማል ሳሕሳሕ ትዛረቦ ዘላ ንህዝቢ ኤርትራ ኣሕዋት ኢና፣ እቲ ዝግበር ክንገብሮ ኢና፣ ብሓደ ኮይንና ኩሉ ብሓደ ክንቅጽል ኢና ትብል ዘላ ሲ ነቶም ንዓ ዝመስሉ ኣብ ሃገራ ዘለዉ እቶም ኢትዮጵያውያን እዩ ክትብልዋ ዘለዉ ኢትዮጵያዊት ክትከውን ምስኦም ደኣ እምበር ምሳና ወላ ሓደ ነገር ዘራኽብ የብላን። ከም ጎረቤት ሃገር ከም ኩለን ከም ሱዳን ከም የመን ከም ጅቡቲ ጎረቤት ሃገርና እያ። ካብኡ ሓሊፉ ተሪፉ ግን ኣይትውለደናን እያ፣ ኣይንውለዳን ኢና። ሓፍትና ኣይኮነትን ወይ ሓውና ኣይኮነትን። እዚኦም ኣሕዋት ኢና ምስ ጎረቤት፣ ምስ ኢትዮጵያውያን ብሕልፊ ምስ ተጋሩ ዝብሉ ዘለዉ። እቶም ኣሕዋት ኢና ዝብሉ ዘለዉ ኪድ ንዕኦም ኣሕዋት ይኹንዎም ዓዶም ከይዱ። ትማል ትማል ሓወልትና በቲኖም፣ ዕጥምቲ ሰማእታትና ደውፁ ካብ መቃብር ሓርበኛታት። ትማል ትማል ህዝብና ምስናይ ሃፍቱ ከሎ ሃፍቱ ኣሕዲጎም ንዓዱ ዝጠረዙ ሰባት። ትማል ትማል እዚ ሕጂ ናይ ህዝቢ ኤርትራ፣ ዓቕሚ ህዝቢ ኤርትራ ምፅንቃቕ ተባሂሉ ብሓያላት ሃገራት ይኹን ብኢትዮጵያ ብመለስ ዝወፀ ይኹን እዚ መዓስከራት ከፊትና ንሕና ካብ ኤርትራ መፂኦም ኣብ ዩኒቨርሲቲ ብናፃ ይመሃሩ፣ ነቲ ትምህርቲ ናቶም ንምምዕባል ተባሂሉ ዝገብርዎ ዘለዉ፣ ዝብልዎ ዘለዉ፣ ሶሪ፣ ንመን እዮም ኣዕቢሎም? ሰብ ተሰዲዱ እሶም ጥቕሞም ኢሎም መዓስከር ከፊቶም ሰብ ምፅንቃቕ፣ ግን ብስም ኤርትራውያን ኣብ ካናዳ ኹን ኣብ ኣሜሪካ ኹን ብምልኦም ተጋሩ ከይዶም እዮም። ንመን እዮም ሕጂ ሓለይቲ ህዝቢ ኤርትራ ወይ ሓለይቲ መንእሰያት ኤርትራ ኮይኖም ክቐርቡ? ነፍሲ ወከፍ ኤርትራዊ ከዓኒ እቲ ኣሕዋት ኢና ዝብል ዘሎ ዓለ ኬፉ ከይዱ ምስኦም ሓው ክኸውን ይኽእል እዩ። ኣነ ግን ከም ኤርትራዊ መጠን ተጋሩ ከም ዳይናሶር ዘይጠፍኡ፣ ትግራይ ተቐቢራ እያ እሞ ንዓ ሓመድ ድበ ኣፍሰላ ክሳብ ዝብሉኒ እዚኦም በፍጹም ተኣምር ከም ጎረቤተይ ከማን ኣይሓስቦም እየ። በቲ ሕማቕ ሕልኖም፣ በቲ ሕማቕ ኣተሓሳስቦም፣ በዚ ሕጂ ጉድጓድ ተርጥፉ። ካብኡ ሓሊፉ ተሪፉ ግን እዚ ናይ ሕጂ ወሳንን ፈጻምን ውሳኔ ወሲናቶ ምስ ህዝቢ ኤርትራ ከምዚ ኢላ ዝበሃል ዘሎ በፍጹም ተኣምር ኣይወርደልናን እዩ። ንሳ ከም ትግራይ ንኢትዮጵያ ገጻ፣ ኤርትራ ከዓኒ እቲ መንግስቲ ወይ ኢሳያስ ኣፈወርቂ ዘይኮነ፣ መንግስቲ ህዝቢ ኤርትራ እዩ መንግስቲ። ህዝቢ ኤርትራ ከዓኒ ናቱ ጓሳ ኣለዎ፣ ሓደ መንግስቲ ገይሩ ኣሎ። ንህዝቢ ኤርትራ ከምዚ ኢልና ህዝቢ ንህዝቢ ክራኸቡ፣ ወላ ሕጂ ከማን እዮም ዝዛረብዎ ነይሮም። ትማል ኣብዚ ናይ ሬድዮ ኣሜሪካ ዘዛርብዎም ዝነበሩ ሲ ጠማም ሓደ ደርፊ ዝበሃል እቲ ናይ ቀደም ዘረብኦም ክሳብ ሕጂ እሱ ኣሎ። እዚኦም ከመይ ገይሮም እዮም ኣሕዋትና ክበሃሉ? እዚኦም ከመይ ገይሮም እዮም ኣፍቀርቲ ሰላም ክበሃሉ ወይ ደለይቲ ሰላም ክበሃሉ? እዚኦም ከም ዳይናሶር ክጠፍኡ ጥራሕ እዩ ዘለዎም። ካብኡ ሓሊፉ ነቶም ካልኦት ክሓድገልካ ሶሪ ከይትዘካ ኣጋጣሚ ከዓ ሕጂ የመስግነካ ወዲ ኣብርሃ ኣሞን፣ የቐንየለይ፣ የቐንየለይ። Thank you። መርሓባ ሓይ፣ ብሩኽ ምሸት፣ ጠጥዑሙ። ኦኬ፣ መርሓባ። ሓራይ ክበኩም እየ እቶም ኩላኹም ሃይ ኢልኩም ዘለኹም። ማእከለ የማነ፣ ማእከለ የማነ፣ ማእከለ የማነ። ሰላም ማእከለ። መርሓባ፣ ከመይ ኣምሲኻ? መርሓባ፣ መርሓባ። ደሓን ዶ ኣምሲኻ? ከመይ ኣምሲኻ? ኣልሓምዱ። ጽቡቕ፣ ጽቡቕ፣ ጽቡቕ። ትከታተለና ኣለኻ ዲኻ? ብላይፍ ኢና ዘለና። እወ፣ ንእሽተይ ተኸታቲለኩም። ሓራይ ቀጽል። መርሓባ ማእከለ። መጀመርያ ርሑስ ኣውደ ዓመት፣ ርሑስ ሓድሽ ዓመት፣ ኣሜን፣ ኣሜን። ሕቢሩ፣ ሕቢሩ። ንኹሉ ህዝቢ ኤርትራ። Thank you, thank you። ቀጺለ እንታይ ክብለካ ደልየ መሲልካ? ኣብዚ ንእሽተይ ተኸታቲለኩም፣ ግን ብሓፈሻ ናይዛ ጭፍራ እንዲ ዘዛርበና መብዛሕትኡ ግዜ ንዓና ኮለል፣ ኮለል ድዩ ዋላ እንታይ፣ ዋላ ሓንቲ እኮ ንሕና ኤርትራውያን ሲ እንታይ ኣሎ ሓደ ነገር ሄኖካ፣ ብዙሕ ነገር ሲ ምሂርና ኣለና ክብል ክእል እየ። ምክንያቱ እንታይ እቲ ትምህርቲ ሂብናዮ ዘለና፣ ዳርጋ መብዛሕትኡ ግዜ ኣብዚ ዌብሳይት፣ ኣብ ናይ ፌስቡክ፣ ኣብ ዝተፈላለየ ካልእ ዝረአ ግብረ መልሲ ናይ ማለሊታውያን ዋላ ናቶም ድሌት ምሳና ዝገብርዎ ርክብ፣ ምሳና ዝገብርዎ ሕውነት ዶ ፍቕሪ፣ ከምዚ እንተኾንና ንሕና ሓደ ህዝቢ ኢና፣ ሓደ ቋንቋ ኢና ገለ ተበሉ ሲ ዝምልሱ ኣካላት ከም ዝፈጠርና በዛ ኣጋጣሚ እዚ ክሕብር ደሊ። ምክንያቱ ዳርጋ መብዛሕትኦም ኣብዚ ሕጂ ዌብሳይት ገለ ዝዛረቡ ወይ ግብረ መልሲ ዝህቡ ሲ ኢትዮጵያውያን ኣለዉ እውን ክትብል ትኽእል። ሕጂ መን እዩ ፈጢርዎ ኢልካ ንስኻ እቲ ሓደ እቲ ሓደ ዳርጋ መብዛሕትኡ እቲ ኤርትራዊ ኣብ ደገ ዘሎ ውሽጢ ዘሎ ናቶም ስምዒት እንታይ ከም ዝመስል፣ ንዓና ርድኢት እንታይ ከም ዝመስል ስለ ዝገለጽና፣ ስለ ዘረዳእናዮም እቲ ከምኡ ክኾኑ ክኢሎም ዘለዉ። ስለዚ ማለሊታውያን ከኣ እዚ ንሕና ብደገ ዝመጸና ሓይሊ ኩሉ ግዜ ክሳብ እዚኣ ኣፍንጫና ዝመጽእ ስቕ ኢልና ንዕዘብ ኢና፣ ንከታተሎ። ዳሕራይ ግን ሓመድ ድፋጭኡ ክሰቲ ምዃኑ ጽቡቕ ገይሩ ይርድኦ እዩ። ዘይተረድኦ ከኣ ምስ ተጎስመ ጥራይ እዩ ዝርድኦ። ምስ ጎሰማ ጥራይ እዩ ዝርድኦ። ዋላ ሓንቲ ካልእ ኣይርድኦን እዩ። ንሕና እዚ ምስ ወያነ ዝግበር ዘሎ እሶም ዝብልዎ ዘለዉ እምበር ንሕና እኳ የበናን፣ ስቕ ኢልና ንዕዘቦም ኣለና። ነዊሕ ግዜ ክሳይ ገይሮሞ እዮም፣ ኣታሊሎሞ እዮም ነቲ ሕብረተሰብ ኢትዮጵያ ይኹን ዋላ ንሕብረተሰብ ገለመለ ገለ ዝበሃል ነገር ሕጂ ንዓና ንኤርትራውያን ሓድሽ እኳ እንተዘይኮነ፣ ግን ንዝኾነ ኣብ ኩርናዕ ዓለም ዘሎ መታን ንጹር ክኾነ፣ ናተይ መርገጺ እዚ ናይ ኩሉ ኤርትራዊ መርገጺ ከዓ ከምኡ እዩ ዝኸውን። ምክንያቱ ኣብ ልኡላውነት ሃገር ዋላ ሓንቲ ዋጋ ዕዳጋ የለን። ፍቕሪ በየናይ መንገዲ ገይሩ ክመጽእ ይኽእል? እንድሕሪ ኣብዚ ዘሎ ሰብ ኩሉ እንድሕር ዝርድኦ ኣሎ ኮይኑ፣ ፍቕሪሲ ከመይ ገይሩ እዩ ዝመጽእ? ኣብ ገዛይ ዘሚትኒ ከሎ፣ በሊዕኒ ከሎ፣ ረጊጽኒ ከሎስ ንዓ ፍቕሪ ንግበር እንድሕር ኢልኒ፣ ክትስእ ኣለኒ፣ ቅድም ክበራበር ኣለኒ እሞ ብድሕሪኡ እዩ ፍቕሪ ደልዩ እንታይ እዩ ደልዩ ዘሎ ከረጋግጾ ዝኽእል። ስለዚ ምናልባሽ ብክብረታ ነቲ እቱ ክትገብሮ ትደሊ ዘላ ፍቕሪ ብክብረት ኩሉ ንጽበዮ። ነዊሕ 20 ዓመት እኮ ተጸቢናዮም ኢና ገሞ። ሕጂ ብጎረሮኻ ምስ ኣብ ትኣትዎ ነገር እውን ኣብ ካልእ መንገዲ ክትበጽሖ ዘይትኽእል ደረጃ ምስ በጻሕካ፣ ኣነ ፍቕሪ ዶ ከምዚ እየ ዝደሊ፣ ምስ ኤርትራ ሓደ ቋንቋ፣ ሓደ እንተበለ ኣለኹ። ዝከታተሉ ሰባት ከቃልዕዎ ክእሉ እዮም። ግን ንኤርትራውያን ሲ ከም ዝፅንፅዋ እዩ፣ ንዓና ዝፅንፅዋ እዩ። ምክንያቱ ኣብ ልዕልና ዝተፈፀመ ገበን፣ ኣብ ልዕልና ዝተፈፀመ በደል ማእለያ ይብሉን። መንእሰያትና ንክወፅእ ዝተገብረ ናቶም ሓይሊ እዩ። ኣብዛ ሃገር እዚ እገዳታትን ጥሜትን ሽግርን ንክመፅእ ኢሎም ዝሓስብዎ ዝነበሩ እሞ ዘይመፀ ናቶም እዩ። ኣብ ልዕሊ ናይ ዓለም ካልእ ሓይልታት ዘለዉ ኣብ ልዕሌና ሕማቕ መረዳእታ ንክህልዎም ዝገበሩ ንሶም እዮም። ስለዚ ብዙሕ ኮለል እንተዘይበልና ኣይሽገውን። ንዕኦም ክጥዕሞም ሲ ነታ ኣብታ ቀርኒ ኣፍሪቃ ሰላም ክነብሩ እንድሕር ደልዮም ሲ፣ ብፅቡቕ ናብራ ክነብሩ ዝደልዩ እንድሕር ኮይኖም እቲ ሒዞሞ ዘለዉ እጀታና እዩ ዝብሎ ወይ እጀታ ዝብልዎ ናቶም ኣብ ኣልጀርስ ውዕል ዝተገብረ ናይ መጨረሽታን ቀያድን ውዕል ብዘይ ዝኾነ ይኹን መንገዲ ቅድም ስሒባ ብድሕሪኡ እዩ እቲ ናይ ሰላም ሃዋህው። ድሕሪኡ ከዓ ናይ ይቕሬታ መልእኽቲ ተመሓላልፍ። በዲልናኩም ኢና፣ ተረጊፁ እዩ መሰል ናትኩም፣ ብዙሕ ግዜ ተጋሂሱ ኢሎም ይቕሬታ ክሓትሎም። ህዝብና ክሳብ 90,000 ዝኣክል ህዝቢ ብዘይ ዝኾነ ይኹን መንገዲ ብጃምኡ ጥራይ ገይሩ ወላ ሓንቲ ኣበስ ናይ ፖለቲካ እውን ዘይብሉ ፀገም ዝበሃል፣ ኣብቲ ዓዲ ፈጢሩ ዘይበሃል ሰብ ሰጒጎም፣ ክሳብ ሕጂ ኣብ ናብርኡ ንኸመዓራረ ከርተት ዝብል ዘሎ ሕብረተሰብ ንዕኡ ይቕሬታ ከማን ክሓትለዎም ቅድም ዶ። ንመን እዮም ሕጂ ሓውኻ፣ ሓፍተይ፣ ከምዚ ገለ ድምፂ ኣልካ ዘረባ ጥራይ ክትሰምዕ ከለኻ፣ ናይ ብሓቂ ክሳብ ኣብዛ ኣፍንጫና ዝመፀና ኢና ክንዛረብ እውን ስለ ዘይንኽእል፣ እዚ ከምዚ ዓይነት ዕድል ክርከብ ከሎ ነፍሲ ወከፍ ሰብ ናናተ ርእይቶን እቲ ሓሳቡ፣ እቲ ስምዒቱ ውሽጡ ዘሎ፣ ዝጉንፍሎ ዘሎ፣ ዝስምዖ ዘሎ፣ ክዝረብ ከሎ ከዓ ማዕረ ክንደይ ረስኒ ከም ዝስምዖ ክገልፅ እዚ ባይታ እዚ ይፍጠር እዩ እሞ፣ በዚ ኣጋጣሚ እዚ ኣነ ቃለይ ከስምዕ ኢለ እዚ ተኻፊለ ዘሎ። እቲ ስምዒትና ከዓ ዳርጋ መብዛሕትኡ ኤርትራውያን ከምኡ እዩ። ግን ኩሉ ግዜ፣ ብስምዒት ክንከይድ የብልናን፣ ብርድኢት ክንከይድ፣ ንሰባት ከነረድእ፣ ኣብ ከባቢና ዘለና ከዓ ፅልዋ ክንሕድር፣ ብፍላይ ድማ ንኢትዮጵያውያን ብሓፈሻ እየ ዝብለካ ዘለኹ፣ ዝሰምዕ ርእሲ ተልይዎም ከዓ ብፍላይ እቶም ተጋሩ ነዚ ጉዳይ እዚ ክርድእዎ፣ ቋንቋ ከምዚ ንሕና ንዛረቦ ቋንቋ እውን ስለ ዝዛረቡ እንተተረዲእዎም ፅቡቕ፣ ኣይርድኣናን እዩ እንድሕር ኢሉ ግን ኩሉ ግዜ እታ ኩርማጅ ከምኣ ኢላ እያ ዘላ፣ ከምዚ ውሒድ እዩ፣ ዓቕሚ ሰብ የለን፣ ከምዚ ዶ ገለ መታለሊ ዝበሃል ድምፂ እንድሕር ተሰሚዑ፣ ናይ ብሓቂ ኣብ ካልእ ሽግር ክወድቁ ተዘይኮይኖም ንዓና ዋላ ሓንቲ ፀገም ዝበሃል የብልናን። ሎሚ ምስ ክብረትናን ምስቲ ደረጃ ብቕዓትናን ኢና ዘለና እሞ፣ ስኽፍ ክብለና የብሉን። እዚኣ ክብለካ ኢለ ድየ። Thank you ወይኖ። Thank you ማእኸለ የማነ፣ ኣነ እውን የመስግነካ። ብስመይ ብስም ተኸታተልቲ መደብና፣ መደብ ደቂ ሓደ ልቢ፣ ልዑል ምስጋናን ክብርን ንብጻሕካ። የቐንየለይ ማእኸለ። Thank you። Thank you ሓዊ። መርሓባ። ኣራይ። ኦኬ። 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 ወዲ ኣማን። መርሓባ። ሃሎ። ሃሎ፣ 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 ሃሎ። ንኺድ፣ ንኺድ። ነዛ ሰላም ዲኻ? ሰላም፣ ሰላም፣ ሰላም። ርሑስ ኣውደ ዓመትን ሓድሽ ዓመትን። ኣሜን፣ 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 ኣሜን። እታ ዘረባ ኩናቱ ደሓን ወዲኦም እንዲዮም፣ ወዲኦም እዮም። በቅ በቅ ኢሎም እዮም ኣናብስ። ግን ኣነ እኮ ዋላ ክዛረብ እውን በዚኦም ክንዛረብ እኳ ብዙሕ ደስ ኣይብለንን፣ ግን ደሓን፣ ካብ ኮነ ካብ መፀት ርእስቲ ክንዛረብ ኢና ብዛዕባ ህዝብን መንግስትን ኤርትራ። እዚ ሓደ ኣካል እዩ፣ ሓደ እዩ ዘየገድስ። ኣብ ስደት ኣብ ዓዲ እዚ ግደፍ፣ ኣብ ሓደ ኣካል ኢና ልክዕ። ብዛዕባ ናይ ወያነ ግን ዋላ ንሕና ክንዛረበሎም ዘይኮናስ ኣነስ ብልቢ ዋላ በቲ ኣፍልጦ እዩ ዝብል እምበር፣ እዚ ከምዚ ከማይ ቁሩብ ኣዝዩ ብልሕ ዘይበለ ሰብ ንክፈልጥ ተዘራረበሉ ፅቡቅ እዩ እምበር ህዝቢ ትግራይ በቶም ዝኣምኖም ዶክተር ዝብልዎ ሓለፍቱ ንጥፍኣቱስ ኣኺሉ ብኦም ኣብ ብደይ በዓ ጠፊኡ ብኦም እቶም ኢሎም መጣቕዑ ኣለዉ መሰለኒ። ሰብ እንዳጠፍአ ዘጣቕዕ ኣነ ናይ ብልቢ ዝብለካ ኣለኹ። ወላ በዚ ትሕተ ኣፍልጦ ዝኾነ ሰብ ግምት እሞ ጸማማት ምዃኖም ሲ ኣብ ኩርሶም ንኸይወድቁ ካብ ኩርሶም ንኸይእለዩ ሓሙሽተ ድዮም ሽዱሽተ ሰባት ትም ኢልካ ተጣቕዓሎም። ኣሕዋትና እዮም ህዝቢ ኤርትራ እንዳበሉ ትም ኢሎም መጣቕዑሎም። እንታይ እዩ ፍቕሪ? ኦኬ፣ ፍቕሪ ስደት ይደሊ ሰብ የለን። ትረፍ ዶ ሃገር ህዝቢ ንህዝቢ ጎረቤትካ ምስ ጎረቤትካ ፍቕሪ ዝደሊ እዩ። ንደሊ ኢና እደልዮም እድልዮ ብልሳኖም እደልዩ እምበር ብልቢ ኣይኮኑን። ሕጂ ንሶም ኣሕዋትና እዮም። ሓንቲ ዝብላ ግን ኣሕዋትና እዮም ክብሉ ከለዉ ሲ ኣብ 98 ኣይበለናን ክብሉና ከለዉስ ኤርትራውያን ዘይኮንናን ኢና ነርና ሽዑ። ክሰምዑ ክእሉ እዮም። ሓደ ክልተ ንጣር ኢኻ ተባሪሮም ዝመፁ ሽዑስ ኣሕዋትኩም ዘይኮንናን ኢና ክብሎም ይፈቱ። ኣነ 98 ሕብሪ ዓይንኹም ደስ ኣይበለናን ኢሎም ንብረትና ጥሪትና ዘሊፎም ከፋንዉና ከለዉስ ኤርትራውያን ምዃናስ እፈልጡና እንድዮም ነይሮም፣ ትፈልጡና እንዲኹም ነይርኩም ክብሎም ይደሊ ኣነ። ሽዑ ኣሕዋትኩም ዘይኮንናን ኢና ነይርና። ሽዑስ ኤርትራውያን ስለምንታይ ደኣ ሕብሪ ዓይንኹም ደስ ኣይበለናን ተባሂልና ተሰጒጉና ተዘሊፍና ሰብ ልዕሊ 80,000 ህዝብስ እተን ዝወደየን ክዳን ሓፃር ስረ ወድዩ ተፀኒሑ ሓፃር ስረ ወድዩ ወፂኡ። ኣነ እዚ ብኣካል ምስ ድብልዮ ዋላ ብውልቂ ዝሓትት ሰብዚ ነይረየ ዋላ ሓንቲ ሕብሪ ዓይንኹም 50 ከፍቲ ዝገደፈ መኪና ዝገደፈ ገዛ ዝገደፈ ጥሕና ዝገደፈ ኣብኡ ከሎ መፂኡ ገለ እውን ተፀሊሉ ተፀለለሉ ብዘይ መንበሮ ምስ መፀ ምስተን ዝዓበዮን ጥሪቱ ምስ ሰኣነ ተፀሊሉ። ብሰንኪ መን? ብሰንኪ እቶም መራሕቲ ትግራይ ወይ ወያነ ክብል እኽእል ኣነ። ሕጂ ህዝቢ እውን ኩናት ተባሂሉ ደድሕሪ ሰራዊት ዝዘምቱ ነበሩ ስጋብ ባሮት ዝመፁ እውን ህዝቢ ትግራይ እዮም። ህዝቢ ኣምሓሩ ይኮኑ፣ ህዝቢ ኦሮሞ ይኮኑ፣ ህዝቢ ትግራይ ስጋብ ባሮት ክዘምቱ ዝመፁ ክዳን ኣብ ርእሲ ክዳን ወድየን ዝኸዳ ተጋሩ እዮም። ብኸመይ ኢና ኣሕዋት ክንከውን? ኦኬ፣ ብሕጊ ዓለም ከኣ 2002 ድዩ ካርታ ወዲቑ ናይ ውዕል ኣልጀርስ ባድመ ናይ ኤርትራ ተባሂላ ኣብ ርእሲ ኣብ ሰራቂ ካብ ገዛኻ ኮይኑ ሰላምካ ደልየ ዘብለካ እዩ። ኣታ እዚኦም ጸማማት እዮም፣ በዚኦም ክንዛረብ የብልናን። ኣነ ናይ ብልቢ ግን ነተን ዘለዋ ገንዘብ ንኽበልዑ ኣብታ መቐለ ኮይኖም ስልጣን ናይ ህዝቢ እዩ፣ ህዝቢ ዝበልኩምና ኢና ንገብር ብሎም ኣለዉ። በዓልቲ ደብረ ሰይጣን ትም ኢሎም እኳ ኣጣቕዕሎም ኣለዉ። ኣኸለ እዚኦም ዓባይ ላምቲ ተጸኒሐት ዓመት ተበልዐት ዓመት ክብሉ ኣቦታትና። እንተጸኒሖም ዓመት እያ ወያነ፣ እንተጸኒሖም ዓመት እያ ብትሕከልከል። ድሕሪኡ ኢድካ ንላዕሊ እያ። ግን በዚ ኣጋጣሚ እዚ ደሓን ተዛሪበ እኳ ኣይክእሎን እየ። ግን ኣብ 98 ሕብሪ ዓይንኹም ደስ ኣይበለናን ኢልኩም ንልዕሊ 80,000 ክሰጎም ከለኹም ሲ ኤርትራውያን ምዃንና ዶ ኣይትፈልጡናን ኢኹም ነይርኩም ክብሎም ይፈቱ። በዚ ኣጋጣሚ ስለቲ ዕድል ዝሃብካኒ እንዳመስገንኩ እየ። ቴንክ ዩ ሄኖክ። ኣነ እውን የመስግነካ። ቴንክ ዩ ወዲ ኣማን። ቴንክ ዩ። ሓራይ ካልኦት ሃይ በልና ትብሉ ግን ኣብዚ ፕራይቬት ሃይ በሉኒ፣ እንተዘይኮነ ደልየ ክረኽበኩም ኣይክእልን እየ ንኩላኹም። ሕጂ እቲ ግዜ እውን ይኸይድ ስለ ዘሎ ምናልባት ዋላ እውን እቲ ትርግታ ልብና ሓደ ስለ ዝኾነ ዳርጋ ኩላህና ተደጋጋሚ ኢና ንብሎ። ሎሚ እንተዘይወዲእናዮ እውን ፅባሕ ካልኣይ ክፋል ክነቕርቦ ንኽእል ኢና ማለት እዩ። ምናልባት ናይ ሓደ ሰዓት ፕሮግራም ስለ ዘለና መደብና ምናልባት እቲ ወያነ ትጥቀመሉ ሜላ ማእኸለ ኾን ወዲ ኣማን ዋላ ካልኦት በዓል ደሽካ ክብሎ ዝፀንሑ ሜላ እንታይ ማለት እዩ? ኣጠቓቕማ ሜላታት ሕጂ ምናልባት ሕጂ ፀላኢ ኩሉ ግዜ ዝተፈላለየ ሕብሪ ሒዙ ክመፅእ ተፈጥራዊ ባህሪ እዩ። ዓይነት ሕብሪ ሒዙ እንድሕር መፂእካስ ኦረዲ በቲ ሓደ ዓይነት ሕብሪ ኣለሊኻዮ ኣለኻ። ብሓደ ዓይነት ሕብሪ እንድሕር ዝመፀካ ኮይኑ ንሕን ድዑ ኣላሊኻ ካልእ ሕብሪ ቀይሩ ክመፀካ ምዃኑ እንድሕር ዘይትፈልጥ ኮንካ ገና ኣይነቓሕኻን ማለት እዩ። ምክንያቱ ኣብቲ ዋላ ንሕና እኳ ወተሃደር ሓውሲ ወተሃደር እንዲና ኩላና ህዝብና ገባራይ ዝበሃል ዳርጋ የለን ብደይ ምግናን ማለት እዩ። ዝኾነ ኤርትራዊ ኣደ ወተሃደር እያ፣ ኣቦ ወተሃደር፣ ዋላ ኣተዓባብያና ውትድርና እዩ። ዝኾነ ኤርትራዊ ምናልባት ኣይፈልጡና ንኾኑ ጸላእትና፣ ንሕና ግን ባዕልና ንፈልጦ ኢና። ኣተዓባብያና ዋላ ውትድርና እዩ። ኣብ ጽንኩር ኩነታት ከመይ ጌርካ ትሓልፍ፣ ኣቦኻን ኣዴኻን ምህሩኻ እዮም፣ ብኸምኡ ኸኣ ከይትሓልፍ። ሃበኒ እንዳበልካ ዒዕ እንዳልካ ጽርግያ ጽርግያ ኣይኮነን፣ የለ እንተኾይኑ የለ፣ ወተሃደር እንተለካ ትግበር፣ ተዘይብልካ የብልካን። ሕጂ ኣተዓባብያና ንገዛእ ርእሱ ወተሃደራት ስለ ዝኾንና፣ ኣብቲ ናይ ወተሃደራዊ መዳይ ከኣ እትው እንድሕር ኢልካ፣ ሕጂ እቲ ህዝቢ ንብል ዘለና ወያነ እንታይ እዩ ዕላምኡ? ወያነ ሓንቲ ንሳ ዘይትቕየር ዘላ ሕብሪ እንዳቐየረ ዘምጽእ ሸሞንተ ብሄር ዘይብላ ሳውን ምእተውት ክትኮኑ በቲ ቋንቋ ናትና ተመሳሳሊ ስለ ዝኾነ ቆቅርተይ ሸሞንተ ብሄር ዘይብላ ኤርትራ ሲ ተቐዳሚት ወያነ ዝብህጋ ኤርትራ እዩ። ምኽንያቱ ኤርትራ ክትደክም እንድሕር ኮይና፣ ከምቲ ንሳቶም ኩሉ ግዜ ድብልዎ፣ ድኽምቲ ኤርትራ ክትህሉ ኢና ንጽዕር እዮም ዝብሉ ኩሎም እቶም ካድራት ናይ ወያነ። ምዕብልቲ ኤርትራ ክትህሉ የብላ፣ እንታይ ደኣ ድኽምቲ ኤርትራ። ሕጂ ንኤርትራ ብምንታይ ኢኻ ከተዳኽማ ትብል? ብሄራት ክትመቓቕሎ ኣለካ። ሕጂ ምናልባት ወያነ ወሊድና ተዋሊድና፣ ንዓና ስሕራይ ወረ በቶም ክንደይ ሰብ እዮም ተዋሊዶም። ኣብ ዓለም ምስልምና ዘይኣምን ትግራዋይ እዩ። ምስልምና ኣብ ዓድዋ እንተሞይቱ ይጓሓፍ ከም ኣድጊ። እቶም ዝተቓለሱላ ዋላ ቃለሱላ። ኣኽሱም ኣይቅበርን እዩ። ኣስላማይ ዝሓዞ ብኬር ትግራዋይ ሰትየሉ እዩ። ብትግራይ ደረጃ ድሕር መፂና ንሳቶም ከ ዝደልዩ ዘለዉ ዓባይ ትግራይ ክብሉ ከለዉ ኣስላማይ ዘይብላ ኤርትራ ወይ ከዓ ሸሞንተ ብሄር ዘይብላ ኤርትራ ቀዳማይ ብሃገርና። ምኽንያቱ ድኽምቲ ኤርትራ ክትብሉ ኣለዎ። ንሕና ከ እንታይ ኢና ኣብ ውሽጦም ተሓዊስና ወሊድና ተዋሊድና እንዲና ኢሎም ወዲኦም ኣለዉ። እተን ክልተ ወደባት ዘለዋ ባሕሪ ዓርበ ረቡዕ ከኣ ኣላ ከምዛ ዝረኣኹማ ኣብ ዓድዋን ኣብ ኣኽሱምን ዝዓበያ ጨቓዊት ከዕብያሎም እዚኦም ከኣ ዘጸግሞም ነገር ኣይኮነን ወያነ ማለት እዩ። ትግራይ ክንብል ከለና ካብ መሰረቱ ኣባጋግሱ ዋላ ሰፊሕ እኳ እንተኾነ ግን ንሎሚ ዝኾነና ኣጽብብ ኣቢልና ክንሪኦ እንድሕር ኮይና ግን ሸሞንተ ብሄር ዘይብላ ሃገረ ኤርትራ ክትህሉ እዚ ቀዳማይ ስትራቴጂ ናይ ማሕበር ለማኖ ትግራይ እዩ። ካልኣይ ህዝቢ ምስ ህዝቢ እዮም ዝብሉ። መንግስቲ ዘይብላ ኤርትራ ንክትህሉ ቀዳማይ ጸላኢኦም ንህዝቢ ንማሕበር ለማኖ ትግራይ መን እዩ? መንግስቲ ኤርትራ እዩ። ካብቲ ኩሉ ግዜ ዝጥቀሙሉ እንድሕር ደኹሞም ህዝባዊ ግንባርን ስነ ሓሳብ ህዝባዊ ግንባርን ጠቕላላ ካብ ኤርትራ ተሓኺኹ ክጠፍእ ኣለዎ። እዚ ሕጂ እንታይ እዩ? እንድሕር ኣብዛ ዘረብኡ እንድሕር ነቕልብ ኮይና ትግርኛ እንድሕር ንሰምዕ ኮይና ህዝቢ ምስ ህዝቢ ርክብ እዩ ዝበሃል ናቶም። መንግስቲ ኤርትራ ይዝክርዎን እዮም ሰብ። ህዝቢ ምስ ህዝቢ። ህዝቢ ናይ መን ህዝቢ? ንሳቶም ሕራይ ሃዲሞም ወፂኦም ህዝቢ ናይ ትግራይ ይበሉ። ንሕና ከ ህዝቢ ኤርትራ። ንሳቶም መንግስቲ ትግራይ ይብሉ ኣለዉ፣ ክልል መንግስቲ ትግራይ። ንሕና ከ መንግስቲ ይብልና። ሕጂ ህዝቢ ኤርትራ ክትዝንግዖ ዘይብልካ፣ ኩሉ ግዜ ክነቕልበሉ ዘለና፣ ካብ ሃመማ ሓኸለ ክነውፅእ ዘለና፣ ህዝቢ ምስ ህዝቢ ርክብ። መንግስቲ ዘይብላ ሃገር የላን። ሃገር ኤርትራ ኸ መንግስቲ ኣለዋ። መንግስቲ ከምቲ ናቶም ሰራቒ፣ መንዛሪ፣ ሎቕማፅ፣ ኣብ ዘይከውን ስቕ ኢሉ ግዜኡ ድሕልፍ ዘይኮነ፣ ካብ ብዙሕ ምዝራብ ብዙሕ ምስራሕ ዝኣምን መንግስቲ ኣለና። በዚ ኣጋጣሚ ዋላ ነቶም ኤርትራውያን መንግስትና ብዙሕ ምዝራብ ኣይፈቱን እዩ፣ ብዙሕ ምስራሕ ግን ይፈቱ። ዝበዝሕ ሰብ ግን ናይ እዝኒ ጥራይ ይደሊ፣ ናይ ዓይኒ ክርኢ ዘይደሊ ሰብ ኣሎ። ዋላ ኤርትራውያን ብዙሕ ግዜ በዛ ኣጋጣሚ መንግስቲ ኤርትራ ብተግባር ሰሪሑ እንድሕር ኣርኢካ ብእዝንኻ ዘይሰማዕካ እንታይ ገደሰካ? ብዓይንኻ ትርኢ ኣለኻ። መንግስቲ ኤርትራ መን እዩ? ነቶም ንህላዌና ክንጠፍእ ለይትን ቀትርን ምስ ምዕራባውያን ኮይኖም ብሽርሕን ጉድን ንህዝቢ ኤርትራ በታቲኖም ህዝባ እምበር መሬታ ማሕበር ለማኖ ትግራይ ብግብሪ ሰሪሑ እዚ ለማናይ ማሕበር ለማኖ ትግራይ ደይቀደሙስ ንሕና ኢና ኣብፂሕናካ እምበር እንታይ ዓቕምን ክእለትን ኣለካ በጀካ ካብ ምልማን ሓሊፍካ? እንታይ ዓቕምን ክእለትን ኣለካ በጀካ ካብ ምሕሳው ሓሊፍካ? እንታይ ዓቕምን ክእለትን ኣለካ በጀካ ካብ ምዝራብ ሓሊፍካ? እንታይ ዓቕምን ክእለትን ኣለካ ትግራዋይ ዳ በጀካ ካብ ምፅራፍ ሓሊፍካ? እዚኣ ዓቕምኻ ብግብሪ ኣርኢኩም ዶ መንግስትና? ብግብሪ ኣርኢና ዶ ብሓባር መንግስትና? እንታይ ንደሊ ኣለና? በዛ ኣጋጣሚ ማለት እዩ። እቶም ህዝቢ ኤርትራ ብዙሕ ትሕም ትሕም ሰምዕ፣ ደይዛረብ መንግስቲ፣ ደይዛረብ መንግስቲ ኤርትራ ተዛሪቡ መመልሓሱ ብእዝኒ ይስምዐኒ። ብኣካል ሰሪሑ ግን የርእየና እዩ። በዛ ኣጋጣሚ ንኩሉ ህዝቢ ኤርትራ ንጹር ክኾነሉ መንግስትና ሰሪሑ ብግብሪ እዩ ዘርእየና ንዓና። ብዓይንና ንሪኦ ድዩ ዘገድሰናስ ብእዝንና ንሰምዖ ፕሮፓጋንዳ? ሃልኪ ኣብ ህዝባዊ ግንባር ኣይሰርሕን እዩ። ፕሮፓጋንዳዊ ሃልኪ ብዘይካ ማሕበር ለማኖ ትግራይ ካሊእ የለን። ንህዝቦም ዘሽካዕልሉ፣ ንዓለም ዘሽካዕልሉ ሓሶት እዩ ዝሕሉ። ፕሮፓጋንዳ ሃልኪ ዝበሃል ዛቶም። ቃል ብቃል ንሳቶም እንታይ ብልዎ? ፕሮፓጋንዳ እዮም ዝብሉ። ፕሮፓጋንዳ እንታይ ማለት እዩ? ሓሶት ማለት እዩ። እዚኣቶም ዝጥቀምሉ ሜላታት ኣባና ኣይሰርሕን። ስለዚ እዚ እንታይ እዮም ዝብሉ ዘለዉ? መንግስቲ ዘይብላ ሃገር ህዝቢ ንህዝቢ ክራኸብ ኣለዎ። ገረብ ይፈልጥ እዩ፣ ላም ይፈልጥ እዩ፣ ጤል ይፈልጥ እዩ። እሞ እንድሕር ከምኡ ኮይነ ኣይትቡናን ኢኹም ደኣ እምበር። እተን ከብቲ ኩለን ጨጉረን ዘይቀየራ፣ ዕላመተን ዘይቀየራ እውን ኣለዋ፣ ምምፅወን። ህዝቢ ምስ ህዝቢ እንድሕር ትብል ኮንካ፣ ኣየናይ ህዝቢ ኢኻ ትዛረበሉ ዘለኻ? በዛ ኣጋጣሚ ነቶም ትዃን ዝመልአ፣ ሃመማ ዝመልአ ርእሶም ተጋሩ ክንደይናይ እኳ ከይሰምዕዎ፣ ግን እቲ ህዝብና መታን ክመሃረሉ። ንሕና ምናልባት ህዝቢ ምስ ህዝቢ ሰላም ክኸውን እንድሕር ኮይኑ፣ ብዛዕባ መሬት ህዝቢ ምስ ህዝቢ ዝበሃል የለን። ግራት እንዳባሓጎኦም ኣይኮነ፣ ከምቲ እሶም ዝገብርዎ ጥረራ ዝበሃል የለን። ጨርቂ ለላታ ጨርቂ ለይብላ እንዳልካ ስቕ ኢልካ ዘይኮነ፣ ሕጋዊ መሬት ብሕጋዊ ኢንተርናሽናል ዝተፈርደ መሬትና ቅድም ቀዳድም ስፍራ ሰማእታት ዝኾነ ቦታ ኣለና። ስፍራ ሰማእታት ወፂኡ ትግራዋይ ብእግሩ ዝተወልደ ትግራዋይ እምበር እኳ ብኢዱ ዝተወልደ ብርእሱ ዝተወልደ የለን፣ ብእግሩ ዝተወልደ ትግራዋይ። ቀደም ኣትሒዘ ዝዛረቦ እዩ። ነፍሲ ወከፍ ትግራዋይ ክፈልጦ ዘለዎ፣ ዋላ ብሕጂ 100 ወለዶ ኹን ዋላ 10 ወለዶ፣ ዓፅሚ ሓንቲ ከምዚኣ፣ ደም ሓንቲ ንጣብ ጥብ ዝበለታ ልእላዊት መሬት ሃገረ ኤርትራ ብዓለም ዝተፈርደት፣ ትግራዋይ ደቂሰ ክነብራ እየ ቀሲነ ኢሉ ዝሓስብ እንተሎ፣ ኣዲኡን ኣቦኡን ብሓራሶም ዝዓበዱ እዩ። ዝሓመሙ ጥራይ እዮም እዚኦም ኣእምሮኦም ዝሰሓቱ። ሓይሊ ኣሜሪካ ክኣምን ይኽእል እዩ፣ ሓይሊ ቻይና ክኣምን ይኽእል እዩ። ሓይሊ ኣሜሪካን ቻይናን ዘይኣመነ ኣይኮነን፣ ቅደም ዝሓለፈ ኣቦኦም ኣቦሓጎኦም ማለት እዩ። ሃይለ ስላሴ ሓይሊ ናይ መን ኣሚኑ ንፈልጥ ኢና፣ መንግስቱ ሓይሊ ናይ መን ኣሚኑ ንፈልጥ ኢና። እዚ ከቢብ ርእሲ ምስ ገሸ ሰንቢዱ ድመተ ሓይሊ ናይ መን ኣሚኑ እዩ ኣግራዕርዕ ነይሩ። ትግራዋይ ንኤርትራዊ ብመንፅር ተመኪሑ ብሓይሊ ብጥበብ ብስልቲ ወላ ሓንቲ ከስምዓሉ ኣይክእልን። ምናልባት በዛ ኣጋጣሚ ኩላኹም ህዝቢ ትግራይ በዛ ኣጋጣሚ ኣነ እንከላይ ንህዝቢ እየ ድምህር። ከምቲ ንስኻትኩም ናብ ህዝብና መልእኽቲ ትሰድዎ ዝኾነ ትግራዋይ ክፈልጦ ዘለዎ ቅድም ቀዳድም መጀመርያ ደረጃ ብቕዓትኩም ቅድም ፍለጡ። ደረጃ ብቕዓቱ ዘይፈልጥ ሕብረተሰብ ስቕ ኢሉ ዝጠፍእ። ደረጃ ብቕዓትካ ምፍላጥ ጽቡቕ። ካብ ኣፈጣጥራኹም ትሕቲ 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 ናይ ዝኾነ ይኹን ማሕበረሰብ ዓለም እዩ ትግራዋይ። ምሽ ዶ ምስ ኤርትራዊ ናይ ዝኾነ ይኹን ትሑት ማሕበራዊ ኣተሓሳስባ ዘለዎ ሕብረተሰብ እንተሎ ትግራዋይ ጥራይ። እዚ ደረጃ ብቕዓት ናትካ ምፍላጥ ንገዛ ርእሱ ብልሒ እዩ። ሕጂ ምናልባት ከምዚ ናይ ዘመነ ራእሲ ወልደ ሚካኤል ምሒልና ጥሒልና ብማርያም ብጻድቃን ብጨርቆስ ዝበሃል ሎሚ ኣብ 21 ክፍለ ዘመን ዝሓስብ እንተሎ ትግራዋይ ጥራይ። ሰላም ንፈልጥ ኢና ንሕና ልዕሊ ማንም ኣብ ዓለም። ንሰላም ልዕሊ ማንም ዝኸፈሉ ኣለኻ ህዝብን መንግስትን ኤርትራ እዩ። ንሰላም መሪር ዋጋ ከፊሉ። ካብቲ ዝመረረ ብሉፃን ሕሩያን ከፊልና። ሰላም ልዕሊ ማንም ህዝቢ ኤርትራ የኽብሮ፣ ልዕሊ ማንም ዋጋ ከፊሉሉ። ብዛዕባ ሰላም ትግራዋይ ንኤርትራዊ ኣይምህሮን። ብዛዕባ ዲሞክራስን ፍትሕን ትግራዋይ ንህዝቢ ኤርትራ ኣይምህሮን። ምኽንያቱ እቲ ደረጃ ናቶም ስለ ዘይፈልጡ ግን እቲ ዘረባ ዝዛረቦ ሰላም በየን እዩ ዝመጽእ ቅድም? ካባኻ እዩ ዝጅምር። ዝሰረቅካዮ ምለስ፣ ዝሓዝካዮ ዝገበትካዮ መሬት ምለስ። ቅድም ካባኻ። ንስኻ ሰላም ክትገብር ዘለኻ ኣብ ደይ ገዛኻ ዘለኻ ውፃእ፣ ኣብ ደይ መሬትካ ዘለኻ ውፃእ፣ ደይ ገንዘብካ ዝበልዓኻ ዕዳኻ ምለስ። ካባኻ ተበገስ ሰላም። ዝኾነ ትግራዋይ ክንደይ ከይርዳእኩም ናይ ሰላም ህዝቢ ስለ ዘይኮንኩም ኣይተዓደልኩምን ስለ ዝኾንኩም እምበር ሰላም እንድሕር ደሊኻ ቅድም ካባኻ ጅምር። ኣነ ነዞም ኣብ ዘለዉ ብፆተይ ብፀይቲ መብራት ሃይለ ይኹን ዋላ ብፀይቲ ኣመል ዋላ ሚሉ ኣብዚ ዘለኹም ቅድም ኣነ የፍቅረኩም እየ እንተኢሎም ኣነ ቅድም ነብሰይ ከፍቅር ኣለኒ። ምኽንያቱ ኣነ ናይ ፍቅሪ ኣነ መርኣያ ክኸውን ኣለኒ። ሰላም እደሊ እየ እንተኢለ ቅድም ሰላም ከርኢ ኣለኒ። መበገሲ ናተይ ካባይ ክብገስ ዘሎ። ኣነ ሰብ ዓይኒ እንዳንቆርኩ ሰላም እደሊ እየ እንተበልኩ መን ክኣምነኒ? ብፀይቲ መብራት ኣይትኣምነኒ፣ ብፀይቲ ኣመል ኣይትኣምነኒ። ኣነ ቅድም ናይ ሰላም ሰብ እንድሕር ኮይነ ብግብሪ ከርኢ ኣለኒ። ሰላም ዝደሊ ትግራዋይ ኣብ ዓለም የለን። ኣብ ዓለም ሙሉእ ትግራዋይ ተመን ምሳኻ ደቂስካ ትሓድር ኢኻ። ኣነ ንትግራዋይ ብደቂቕ ስለ ዝፈልጦ ተመንን ትግራዋይ ማዕረ። ሰይጣን እንታይ ይፈቱ? ሰይጣን እንታይ እዩ? ምቅታል፣ ምሕሳው፣ ምትላል፣ ደይ ንስኻ ምምሳል። እዚ ናይ ሰይጣን ስራሕ እዩ። ትግራዋይ ልክዕ እዚ እዩ። ሰላም ንደሊ፣ ሰላም ኣበይ ኮንካ ኢኻ ትደሊ? መን ኢኻ ክተታልሎ? ንህዝቢ ትግራይ ሰላም ንደሊ ኣለና፣ እሶም እዮም ኣብዮምና ክትብል? ብኹቦን ጉድጉዶን ድሞታ ኣዴታትኩም፣ ሳምና ጥዒመን ዘይፈልጣ ኣዴታትኩም ንዐን ክተታልልወን? ግዜኹም እዩ፣ ካብ ግዜኹም ድልየትኩም ክትገብርዎ ትኽእሉ ኢኹም። ህዝብኹም እዩ። ተደሊኹም ከም ቁማር ተፃወትሉ፣ ተደሊኹም ብግዜ ተጠቐመሉ፣ ድልየትኩም ክትገብርዎ። ንህዝቢ ኤርትራ ግን ኣብ ግዜ ናትና ኣቲኹም ግዜ ናትና ክትቀትሉልና ዓቕምን ብቕዓትን ዘለኩም ኣይኮንኩምን ተጋሩ። ሰላም ዝገብር ህዝቢ ቅድም ቀዳድም ካብ A ስጋዕ Z ዝኣበሶ በደል እንታይ ክገብር እዩ ዝኸይድ? ሰብ ክርኢ ሰብ ክበፅሕ ኣይኮነን። ነቲ ኩሉ ዝኣበሶን ዝበደሎን ይቕረ ክብል እዩ ዝኸይድ። ናበይ? ናብቲ ኣላህ ወይ ከዓ ኣምላኽ ዝኸይድ። ህዝቢ ትግራይ ዝኣበስካዮ ኩሉ፣ ዝበዘመትካዮ ንብረት፣ ገንዘብ፣ ኩሉ ነዚ ገዲፍካ ኣንሕና ሰላም ንደሊ ኢና፣ ተካል መዓልቲ ውዒልና ኢልካ እንተዘይወፂኻ፣ ከምዚ ፍላስፋ ወዲ ኤፍሬም ዝበለኩም፣ እንተዘይወፂኹም ንዓኹም ኸፍኣኩም። ሕጂ እውን ሓዝዋ እዚኣ። ርእሲ እንተለኩም፣ ልቢ እንተለኩም ተጋሩ፣ ካበይ ደኣ ክመፅእ ኢሉ ንዓኹም ዝወለደ ዝተረግመት ኣደ እያ፣ ኣቦ ደኣ የብልኩምን እምበር፣ ንዓኹም ዝወለደት ኣደ ዝተረግመት እያ። ርእሲ እንተዝህልወኩም ነይሩ፣ ቅድም ንህዝብኹም ሰላም ክትእውጁ ከለኹም ንህዝቢ ኤርትራ፣ ሰላም ቅድም ንዓኹም ቅድም ፍለጥዋ። ኣብ ስፍራ ሰማእታት ኮንካ ሰላም ኣይእወጅን እዩ፣ ኣቱም ደናቁር። መንግስቲ ዘይብላ ኤርትራ የለን። ተምሳልና ተምሳል ሓደ ኣካል ኢና ንሕና። ህዝብን መንግስትን ኤርትራ ሓደ ተምሳል እዩ። ከምቲ ንስኹም ትምነይዎ እስያስ መይቱ፣ እስያስ መይቱ፣ እስያስ እንተሞተ እንተተሰውአ ሓደ ደኣ እምበር ኩሉ ህዝቢ ኤርትራ ኣይኮነን። ንሕና ግን ኩላህና መን ኢና? ኩላህና እስያስ ኢና። ተምሳል እስያስ ስለ ንሓስብ ማለት እዩ። እሱ ሓደ እዩ፣ ንሕና ከዓ ከምኡ ኢና። ተምሳል እስያስ ኢና ንሓስብ ንሕና። ልእላዊ መሬት ኤርትራ ዝኾነ ይኹን ደፋጥጥ ተጉባዕብዕ ኣብ 21 ክፍለ ዘመን ኣዲኡን ኣቦኡን ዝረገሙ ጥራይ። ጃፓናዊ ይበሎ፣ ቻይናዊ ይበሎ፣ ኣሜሪካዊ ይበሎ። እቲ ሓይሊ ወይ ከዓ እቲ ግራቪቲ ብቕልፅምና ብሉፃን ሕሩያን ከፊልና ብርእስና ሓፍ ኣቢልና ኣብ ገዛና ኮፍ ኣቢልና። ዓለም ምሳና ትዛረብ እምበር ምስ ሃመማ ኣይትዛረብን እያ። ዓለም ምሳና ትዛረብ እምበር ምስ ቁማል ኣይትዛረብን እያ ኣብዚ ሰዓት እዚ። ይኣክል 20 ዓመት ዘታለልኩምና ሓሰውትን ሰረቕትን ዝበልኹም ዓለም እኮ ነዚ ሓይሊ እዚ ክንጭብጦ ዝኸኣለና ግን ሰሪሖም እዮም ኣቦታትና። እምባገነን ሓይሊ ኣለና ትብሉ ኣብ ሓንቲ ሆቴል ዝኣከብናኩም ታሪኽና እዩ። ዓጋመ ክትፈልጥዎ ታሪኽ ኤርትራዊ እዩ። ሓደ ፕሬዚደንት፣ ሓደ መንግስቲ፣ ሰለስተ ኣርባዕተ ሰላም ዝደሊ ንሰላም ዝደሊ ሰላም ኢና ንሕና። ኣንጻር ሰላም ዝጓዓዝ ግን ኣንጻሩ ከዓ ንሕና ተጓዒዝና ብግብሪ ከዓ ኢና ነርኢ። መንግስትና ከዓ ኩሉ ግዜ ብግብሪ ይደርእየና። ተምሳል ሃይለ ስላሴ ንደርጊ ደጊምናዮ። ተምሳል ደርጊ ከዓ ንወያነ ማሕበር ልማኖ ትግራይ ደጊምናዮ። ሕጂ እውን ሰላም እንተዘይኣዊጅኩም እታ ደላ በትሪ ኣብኣ ትፈልጥዋ ኢኹም። ልእላዊ መሬት ኤርትራ ክትንክፍ እየ ኢሉ ዝሓስብ ፍልስጤም ኤርትራዊ ትግራዋይ ተሎ ሓደ ፍልስጤም ልእላዊ ናይ እስራኤል መሬት ክትንክፍ እየ ምባል ይቐልል። ትግራዋይ ልእላዊ መሬት ኤርትራ ክትንክፍ እየ ካብ ምባል ብሓይሉ ክተወዳድርዎ እቲ ሓይልታት ወይ ክተወዳድርዎ እቲ ብቕዓት ማለት እዩ። ንሕና ምናልባት ሰላም እዮም ዝደልዩ። ኣብ ቮይስ ኦፍ ኣሜሪካ እንድሕር ሰሚዕኹም ሓደ ተቃዋሚ ሓደ ደጋፊ፣ በዚ ኣጋጣሚ ከመስግኖም ደሊ፣ ስሞም ኣይሓዝኩምን። ናይ ሓሳብ ፍልልይ ኩሉ ተፈጥራዊ ባህሪ እዩ ኣብ ኤርትራ ኣብ ዝኾነ ይኹን ዓለም። ብሃገርን ሃገራውነት መንነትን ግን ላግፃ ዝበሃል የለን። ብሃገርን ብሃገራዊ መንነትን ክላገፅ ዝኽእል ኤርትራዊ ዓሻ ጥራይ ንነብሱ እዩ ዝላገፀላ። ናይ ሓሳብ ፍልልይ ኩሉ ግን ባህሪ እዩ። ኣነ ንእስያስ ንሓሳብ ክድግፎ ክእል እየ፣ ንእስያስ ንሓሳብ ቃዋሚ እዩ፣ ሰምሃር ንበሎ ዋላ ኣልማዝ ንበሎ ናብ ፊ ሃገራዊ መንነት ኣሕሊፍካ ምሃብ ግን የለን። ቅድም ቀዳድም ሃገራዊ ረብሓ ከቐድም ኣሎ ኤርትራዊ። ኣብታ ዝተዛረቦ ኣብ ቮይስ ኦፍ ኣሜሪካ እንድሕር ሪኢኹሞ ጉሂ ኮይዱ ተኸኺሉ። ምኽንያቱ ደልይዋ ዝነበረ እቲ ተቃዋሚ ከምዚ ክኸውን ኣሎ፣ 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 እሱ ሓሲቡ። እሱ ግን ኣይሰለጦን። ከድንቖም ከመስግኖም በዚ ኣጋጣሚ ዝኾነ ኤርትራዊ ናይ ሓሳብ ፍልልይ ክህልወና ክእል እዩ። ብሃገራዊ ግን ድርድር ዝበሃል የለን። ብሃገራዊ ዝመፅእ ግን ሞጎት ዝበሃል የለን። ዝኾነ ትግራዋይ ንሱ ዝኣበሰ ኣበስ ይቕሬታ ከይሓተተ፣ ንሱ ሰፊርዎ ዘሎ ስፍራ ጀጋኑ ከይወፀስ ሕጂ ኣነ ተቃዋሚ ኮይነ እንድሕር ኮይነሲ ሓቂ ወያነ ሓቂ ገለ ድብል እንድሕር ኣሎ፣ እዚ ዓሻ ምህሙን ዝኾነ ኣተሓሳስባ ናይ ትግራይ ሜድያ እዩ። ከምኡ ግን ዝበሃል ነገር የለን። ንሕና ክንመሃረሉ ዝኽእል ኣብ ፅንኩር ኩነታት በሊሕ ክትከውን ኣለካ ኤርትራ። ፅንኩር ኩነታት ምህረካ ይሕይለካ ኸ። ኣብዚ ዝሓለፈ ዝረኣናዮ ኣንፃር ናይ ኤርትራ ሆ ዝበለ መንእሰይ ኣሎ። እንታይ ኮይኑ እዩ? በዞም መታለልቲ እዚኦም እዩ። ዘይምቕላብ እዩ። ኣሜሪካ ኣብ 4 ዓመት ሓደ ፕሬዚደንት ትቕይር። ሕጊ ኣሜሪካ ግን ተቐይሩ ኣይፈልጥን እዩ መዋእል። ሕጊ ዋይት ሃውስ ተቐይሩ ይፈልጥን። ቅድም ቀዳድም እቲ ዝምረጥ ዘሎ ፓርቲ ንሃገራዊ ኣሜሪካ ንረብሓ ቅድም ደው ክብል ኣለዎ። ዝቕይሮ የለን ኣብ ዋይት ሃውስ ሕጊ ኣትዩ። ሕጊ ኣሜሪካ ዝቕይር ዝኾነ ፕሬዚደንት የለን። ጥራይ ሰብ እዩ ዝቕይር። ምኽንያቱ ንሃገራዊ ረብሓ ኣሜሪካ ዘይሰርሕ ፕሬዚደንት ኣብ ሃገር ኤርትራ ኣይቀውምን፣ ኣብ ሃገር ኣሜሪካ ኣይቀውምን እዩ። ልክዕ ከምኡ ኸዓ ዘይተዋሓጠልካ ስነ ሓሳብ ክህሉ ይኽእል እዩ። ኣብ ስነ ሓሳብ ደኣ ንፈላለ እምበር ብሃገርን ሃገራዊ መንነትን ግን ዋጋ ዕዳጋ ዝበሃል የለን። ስለዚ የመስግነኩም። ብፍላይ ተቃዋሚ እየ ግን ኣነ ብሃገረይ ግን ዋጋ ዕዳጋ ይሕልፍን እየ ዝበለ ኣዝየ የመስግኖ። ንዓኡ ሰሚዕኹም ከማን እቶም ተጋጊኹም ዘለኹም ኣብ ልብኹም ክትምለሱ ኣለኩም። ሽርሕን ጉርሕን ናይ ማሕበር ለማኖ ትግራይ ንሃገራዊ መንነት ኤርትራ ምጥፋእ እዩ። ንስኻ ደጋፊኻ ንስኻ ተቃዋሚኻ ኢልካ ምግዳፍ ዝበሃል የለን። ሱር መሰረት ናይ ኤርትራዊ መንነት ንምጥፋእ እዩ እቲ ቀንዲ ዕላማ ናይ ስትራተጂ ናይ ማሕበር ለማኖ ትግራይ። ኣይኮነሎም ግን ሕልሚ ሕልሚ እዩ፣ ጋህዲ ኸዓ ካልእ እዩ። ንሕና ንህዝቢ ትግራይ ክነጥፍእ ኢልና ሓሊምና ኣይንፈልጥን። ህዝቢ ትግራይ ንዓና ከጥፍእ ኢሎም ግን ስጋዕ ትማሊ ምስክሩ ባሮንቱ ተሰነይ ብዓይንና ዝረኣናዮ። ሓደ ኣብነት ብዓይነይ ዝረኣኽዎ፣ እዘን ደጋላት ኣዲኦም እስያስ ዝሓረቶ መለስ ሓፍሶ እንዳበላ እኽሊ ቆምሽጢ ናይ ኣዴታትና ከይተረፈ ሒዘን ከይደን። ህዝቢ ትግራይ ፈታዊና እዩ፣ ህዝቢ ትግራይ ፈታዊና እዩ። ወላ ኤርትራውያን ከምኡ ክትብሉ ከለኹም ኣነ ደመይ ይፈልሓኒ። ምኽንያቱ ብኣካል ዝረኣኽዎ ስለ ዝኾንኩ ማለት እዩ። ንሕና ኩሉ ግዜ ኣብ መንጎ መንግስትን መንግስትን ባእሲ እንድሕር ተፈጢሩ ምስ ህዝቢ ዘሎ ዝምታ፣ ምስ ህዝቢ ዘሎ ራስያ ኣይንዳቦና ኣይንዳዴናን እዩ። ንሳቶም ግን ከምኡ እዩ ዕላምኦም። ኣግላይ ተባሂሉ ህዝቢ ደድሕሪ እቲ ወታደር እዩ ዝጎይ ንብረት ክዘምት። እዚ ኸዓ እዩ እቲ ፍጥረትካ። ስራሕ ኢሉ ስለ ዝመሃሮም እቲ መንግስቶም ከዓ ንስራሕ ንሳቶም ከዓ ኣብ ግብሪ ከውዕሉኻ ተፈጥራዊ ባህሪ እዩ። ስርቂ ስራሕ እዩ ዝኸውን። ስለዚ ሕጂ ምናልባት ንሕና ኩሉ ግዜ እዚ ሕጂ ዝግበር ዘሎ ኣብዚ ናይ ትግራይ ቀዳማይ እቶም ሸሞንተስ ደሎ ሓንቲ ብሄር ትግርኛ ጥራይ ወሊድና ተዋሊድና ምሳና ፅቡቕ፣ ምስቶም ትግርኛ ጥራሕ ተዋሊዶም፣ እቶም ካልእ ሸሞንተ የለውን ምስኦም። ምስ ሱዳን ወሊዶም ተዋሊዶም። ትግራወይቲ ኣመንዝራ ኣደይ ከደቶ ዓዲ ደይ ወለደት የለን። እሱ እንድሕር ትቆፅርዎ ኣለኹም ኮንኩም ኣብ ዓዲ ዕራብ ትኸይድ ወሊዳ ትመፅእ፣ ዓዲ ሱዳን ትኸይድ ወሊዳ ትመፅእ፣ ኣብ ኤርትራ ትኸይድ ወሊዳ ትመፅእ፣ የመን ትኸይድ ወሊዳ ትመፅእ። እዚኣ ትግራወይቲ ድያ? እዚኣ ትግራወይቲ ድያ? እንድሕር ነዚ ምውላድ ትቆፅርዎ ኮንኩም። ምስ ሱዳን ግን ብሃይማኖት ኣይትራኸቡ፣ ብባህሊ ኣይትራኸቡ። ንስኻትኩም ክትልምኑ ከይድኩሞ ኣዋልድኩም ወሊደን ሰሪቐን ከዓ ንዓዲ ኸዳ። ነቶም ሱዳናውያን ሰሪቐኖም ኸዳ። ሕጅስ ወሊድና ተዋሊድና ኣሕዋት ኢና ኢልካ ዘረባ ዝበሃል ዘሎ። ኣብ ኣኽሱም ዝሞተ እስላማይ ትግራዋይ ዘይትቐብሩስ ኣብ ሱዳን ዘሎ እስላማይ ዘመድኩም። እዚ እቲ ናይ ስነ ኣእምራዊ ጭንቀት ደምፆ ዘረባ፣ እቲ ድዛረብዎ ዘይፈልጡ፣ ዘለዎ ባይታ ስለ ዘይፈልጡ ጥራይ። ግን ንዓና ከገርመና ዘይብሉ ኣብ ማስ ሜድያ ሎሚ ስለ ዝሰማዕናዮ እንተዘይኮይኑ፣ ትግራዋይ ካብቲ ዝደሓረ ድሑር፣ ካብቲ ዝደኸመ ድኹም ፍጥረት ናይ ዓለም። ኖ፣ ኣነስ ትግራዋይ በሊሕ እየ ዝብለኒ ሰብ ኣነ ክህሉ ይኽእል እዩ። ምኽንያቱ ኮለል እንድሕር ትብል ኮንካ፣ ከምዚ ዕንኪላሎ ትብል ነይራ ሓንቲ ኮሜዲ፣ ዕንኪላሎ ትብል ነይራ ኣብ 2000 ዓመተ ምህረት ማለት እዩ። ዕንኪላሎ ሰላም ንደሊ ኢና፣ ህዝቢ ትግራይ እኮ፣ ህዝቢ ኤርትራ እኮ ሓውና። መን እዩ ህዝቢ ኤርትራ? ንስኹም ዘይኮንኩም ኣጋኣዝያን ኢልኩም ትኣውጁ። ኣስላማይ ዓዲ ይብሉን ዝበልኩም። ኣስላማይ ዳ እሞ ንሕና ከማኹም ዘይኮና። ንሽኽ ፍግም፣ ንቐሺ ፍግም ኢልና ንሰግደሉ፣ ከምኡ ኮይና። ቤተክርስትያን ስኢነ ኢልካ እንድሕር ተደኺምካ መስጊድ መስጊድ ተሳሊምካ ትኸይድ። ኣላህ ኣላህ እዩ። ኣምላኽ ኣምላኽ እዩ። ከምኡ እዩ ህዝቢ ኤርትራ። ከምኡ ገይሩ ከዓ ሓደ ቁራዕ ኣብሲሉ ናይ መሪሕነት ህዝባዊ ግንባር። እሱ ኸዓ እቲ ሓቂ። ኣብ ዓለም ሙሉእ፣ ኣብ ኣሜሪካ ፍልልይ ምርኣና ናይ ኣስላም፣ ኣብ ኤውሮጳ ፍልልይ ናይ ኣስላም ምርኣና የለን። ነዞም ደዓሸው ደዓሸው ግን ከምኡ ገይሮም ይዕሽውዎ ማለት እዩ። ናይ ኣስላማይ፣ ናይ ሃይማኖት ዶ፣ ናይ ገለ ዶ፣ ናይ ገለ ዶ። ኣብ ህዝቢ ኤርትራ ከምኡ ኢልካ ምፍታን ማለት ምስ ከውሒ ምርፃም ጥራይ። ምስ ከውሒ ተራፂምካስ ምጥፋእ ማለት እዩ። ህዝብን ህዝብን ክራኸብ ኣለዎ። ህዝቢ ብዘይ መንግስቲ ዝበሃል ነገር የለን። እዚ ብዛዕባ ጤል ኣይኮነን ዝዛረብ ዘሎ፣ ብዛዕባ በጊዕ ኣይኮነን ዝዛረብ ዘሎ፣ ብዛዕባ ሃገርን ሃገራውነትን እንድሕር ዝዛረብ ኣሎ፣ ህዝብን መንግስትን ኤርትራ ከዓ ሓደ ኣካል እዩ። ኢሳያስ ከይመተ ሰላም ኣይመፅን እዩ። ኢሳያስ ዋላ እኮ ከም ሰቡ እንተተሰውአ ኣለዎ። ግን ኢሳያስ ስቕ ኢሉ ኣይኮነን ርእሱ ሸይቡ፣ ኢሳያስ ስቕ ኢሉ ኣይኮነን በሪሑ። ክሳብ ሕጂ እፎይ ኢለ ዕሪፉ ዘይፈልጥ ሓደ ውልቂ ጅግና ተጋዳላይ እዩ። ምሽ ከምዚ ናትኩም ኣብ ስርቅን ምንዝርናን ኣብ ካልእን ኣብ ካልእን ዝዋፈር ዘይኮነ፣ ገና ጫምኡ ዘይቀየረ ኮንጎ ገይሩ ዝኸይድ ዘሎ። ከምዚ ንስኹም ትብሉ 12 ቆልዑ ትወልዱ፣ ምሽ ካብ ሓንቲ ቆልዓ ትምርዓዉ፣ ካብ ሓንቲ ገለ፣ ካብ 30 ገለ መለ 40፣ እሱ ዘይኮነን ናይ ትግራይ ባህሊ። እቶም ገዳይም ፕሬዚደንት ዝበሃሉ ናይ ትግራይ እኮ ስብሓት ነጋ እኮ እዮም። እዚ ዝረኣኹሞ ደብረፅዮን ንቻይና ዕድሚኡ ሙሉእ ዝዘውር ነበረ እኮ። ምስታ ሓንቲ ቻይና፣ ምስታ ሓንቲ ቻይና፣ ምስታ ሓንቲ ቻይና ዝተሰረቆ ገንዘብ ኣብዚ ደጥፍኦ ዝነበረ። እዚ ሕጂ ዶክተር እዩ። ዶክተር እንታይ እዩ? ብገንዘብ ዝተገዝአ ዶክተርና ንህዝቢ ትግራይ ሓቂ ክመስሎ ይኽእል እዩ። ንዓና ግን ኣይገርመናን፣ ኣይገርመናን እዩ ንዓና። ስለዚ ምናልባት ኩሉ ግዜ እቲ ስትራተጂ ናይ ወያነ ዝጥቀመሉ ዘሎ ግን ቅድም ቀዳድም መንግስቲ ዘይብላ ኤርትራ ክትህሉ ኣለዋ። መንግስቲ ዘይብላ ኤርትራ ክትህሉ ኣለዋ። ህዝቢ ንህዝቢ ማለት ሓደ ትርጉም እሱ እዩ። ካልኣይ እቲ ዝንብሎ ዝፀናሕና ሸሞንተ ብሄር ዘይብላ ኤርትራ ክትህሉ ኣለዋ። ሽዱሽተ ዞባ ዘለዋ ሃገር እውን ክህልዋ ኣይደልን እዮም ንሳቶም። ንሳቶም እንታይ እዮም? ክመቓቕልዋ። በቲ ናይ ሳሆ ዶ፣ በቲ ናይ ዓፋር ዶ፣ በቲ ናይ ትግርኛ ዶ፣ በቲ ናይ ኩናማ ዶ፣ ኣርባዓታት ክመልስዋ ዝደልዩ። ሕጂ እቲ ካብቲ ንሳቶም ዝብልዎ ወዲ እከለ ግዛይ ሓውና፣ ሰራይ ወዲ ሓትነና፣ ዘድልየና ዘሎ ሓማሴናይ ትምክሕተኛ። እዚ ናይ ጭርሖ ናይ ትግራይ። ሕጂ ኣይኮነን ደብዚ ኣትዮም ንዓና ፈታቲሎም ክፈታትሑና፣ ወላ እቲ ኣብቲ ሃይማኖት ድመረር ኣብ ዓለም ንዓና መፂኦም ክፈታትሑና ኣይክእሉን። ምክንያቱ ትግራዋይ ንዓና ክፈትሓና ኣይክእልን። ንሕና ውዱባት፣ ጥርኑፋት፣ ንቑሓት፣ ብማዕዶ ፀላኢና ንላሊ። ካብ ብዙሕ ምዝራብ እውን ብዙሕ ምግባር ንፈቱ። ኣካል መንግስቲ ኤርትራ እንድሕር ኮንካ እሱ እዩ ስራሕ። ትግራዋይ ወየ ደኣ ደርሆ ኮንካ እምበር፣ ካብዛ ዘለኻያ መቐለ ንኣዲስ ኣበባ ከይዱ መፍትሕ ዘረከበካ ኣብ ኣራት ኪሎ ብህይወቱ ኣሎ ከረን ስጋ ሕጂ። ካብቶም ተጋደልቲ ህዝባዊ ግንባር ብህይወቱ ኣሎ። ታሪኽ ህዝቢ ኤርትራ ንምድምሳስ ኣብ መዓልቲ 80 መፅሓፍ ኣብ ትግራይ ተፃሒፉ። ንሽረ ወተሃደር ዝበሃል ኣይነበረን። ገለ 80 መፂኦም፣ እሶም ከዓ ክመሃሩ መፂኦም። ዋ፣ ጨርቂ ለላታ ጨርቂ ለይብላ ኢሉ ድመሃረ ህዝባዊ ግንባር ሲ ትግራዋይ ክምህሮ ኢሉ ድመፅእ በየናይ ዓቕሚ? ኮኳ ሰትዮም ከይትሰኽሩ ዝብሉ ከም ወተሃደር ናይ ትግራይ እዮም። ኣብ ኣዲስ ኣበባ እቱ ምስ በሉ ኣብ ታሪኽ ኣሎ ስኑድ። ተሓላፊኦም ስ ከይትሰትይዎም ነቲ ኮካ። ስለዚ ኩሉ ግዜ እዚ ንሕና ንገብሮ፣ እዚ ንሕና ንብሎ ኣካይዳና ቅድም ቀዳድም መንግስትና መን ምዃኑ ንፈልጥ። መንግስትና መን ምዃኑ እንድሕር ንፈልጥ ኮይንና ብግብሪ ደኣ እምበር ብኣፍ ኣይሰርሕን። ንህዝቢ ትግራይ ወይ ስርዓት ትግራይ ከዓ ብግብሪ ከዓ ደርኣየ መሪሕነት ህዝባዊ ግንባር። ካብ መቐለ ኣራት ኪሎ ወሲድናኩም ዶ? ካብ ኣራት ኪሎ ኣብ መቐለ መሊስናኩም። እንታይ ኢኹም ትደልዩ ተጋሩ ሕጂ? ከም ናትኩም ምልፍላፍ የለን። ንሱ ከዓ ህዝብን መንግስትን ኤርትራ ርሂፅሉ እዩ። ንስኻትኩም ክተጥፍእዎ፣ ንስኻትኩም ክትበታትንዎ ዘይገበርኩሞን ዘይሓለምኩሞን ዘይተቐበልኩሞን ገንዘብ የለን። ንሕና ኸ ወይከ ወይከ ምንቕ። ስለምንታይ? ኣቐዲምና እንታይ ከም እንገብርን ናበይ ከም ንኸይድን እንታይ ከም ንሰርሕን ስለ ንፈልጥ ኢና። ሰውራና ሰውራ ኤርትራ ወይ መንግስትና መንግስቲ ኤርትራ ንዞባና ሰላም ንኸምፅእ ደቂሱ ኣይፈልጥን እዩ። ነቶም ሰላም ዘይደልዩ ኣልሸባብ ዝኾኑ ማሕበር ሎማኒ ትግራይ ከዓ እታ ዝደልይዋ ዝነበሩ ምስ ሰኣንዋ፣ በሉ ሰላም ክንገብር ደሊና ምስ መንግስቲ ኢትዮጵያ እሞ ንዑ ተኣለዩልና እዩ። ተኣለዩ። Game is over፣ ተወዲኡ። ህዝቢ ምስ ህዝቢ ዝበሃል ብዛዕባ ግራት፣ ብዛዕባ ጨዃሮ ኣይኮንና ንዛረብ ዘለና። እዚ ስቕ ኢልኩም ካልእ ፋሪቕ ትዛረቡ ዘለዉ ንህዝቢ ትግራይ ንምድንጋር፣ ንሕና ኣይንደናገርን። በዚ ክደናገር ዝኽእል ሰብ ከዓ የለን። መንግስትና ከዓ ካብ ብመልሓስ ብግብሪ ሰሪሑ ዘርእየና። ብግብሪ ከዓ ኢና ንሕና ንኣምን። Game is over እንድሕር ኮይኑ ፀወታ ናይ ማሕበር ሎማኖ ትግራይ ተወዲኡ ኣብ ሓንቲ ሆቴል ተወዲኡ። ልዕሊ እዚ ሕጂ ህዝቢ ንህዝቢ ፈተው ኢድና ተዋሊድና፣ ምስ ኣየኖት ህዝቢ እዮም ተዋሊዶም? ንሕና እኮ ትሽዓተ ብሄር ኢና። ኣብዚ ድሕረ የለኹም ተጋሩ እንድሕር ክትፈልጡ ኮንኩም። ምስዚኦም ተዋሊዶም፣ ምስዛ ኣብዛ ማእኸል ዘላ ሓንቲ እዮም ተዋሊዶም ዓጋመ። ምስኣ ጥራይ። እቲ ካልእ ኸ? ንስኻ እሞ ስሩ ብባሕሪ ብልመፀ እዩ ብኡ ገይሩ ክጠፍእ እኒኦ። እዚ ሓንጎል ህዝብን መንግስትን ኤርትራ ሓንቲ ኣካል። መደብና መደብ ደቂ ሓደ ልቢ ክንብል ከለና በዛ ኣጋጣሚ ክንነግረኩም ተጋሩ ዋላ ንተቃዋማይ ዝገዛና ሓደ ተቃዋማይ ዝበሃል የለን ኣብ ኤርትራ የለን። ናይ ስነ ሓሳብ ፍልልይ ኣሉ ብዛዕባ ሃገርን ሃገራዊ መንነት ግን ዋጋ ዕዳጋ ዝእቱ ኤርትራዊ ኣሎ ኢልኩም ትሓስቡ ተኾንኩም ዓጋመ ዓሸሽ ኢኹም። እቲ ሓቀኛ ኤርትራዊ መንነት ዝኣምን ከኣ እሱ እዩ ዝኣምን። ሓሳብ ፍልልይ ሽሕ ይኹን፣ ዋላ ኣቦይ ይፋለ ምሳይ፣ ዋላ ሓትነይ ትፈለ። ኣነ ግን መን እዩ ፈታዊኻ፣ መን እዩ ኣፍቃሪኻ ተልኩምኒ ኤርትራዊ መንነት ዘሎ። መን እዩ ጸላኢኻ ተልኩምኒ እዚ ተመን ንንዓና ንምጥፋእ ከይደቀሰ ድሓድር ትግራዋይ ማለት። እዚ ሕጂ ዘለናዮ ዘመን 21 ትግራዋይ ጥራይ ጸላኢ። ትግራዋይ እዚ ድብለኩም ዘለኹ ወሊድና ተዋሊድና። ትግራዋይ ምስ መን ከደ ይወለድካ? ምስ የመን ተዋሊድካ ኣብኡ ከይደን ኣዴታትኩም። ኣብ ሱዳን ትኸዳ ካብኡ ትወልዳ ሓሙሽተ ሽዱሽተ ሒዛ ትኸይድ ኣብ ሓደ ገለ፣ ኣብ ሓደ ገለ፣ ኣብ ሓደ ገለ። እዚ ናይ ትግራይ እዩ። ትግራወይቲ ካብ ሓደ ሰብኣይ ትውልድ ሰበይቲ ኣላ ድያ? ማይ ክበካ ከድያ ትግራዋይ። ካብ ሓደ ሰብኣይ ትወልድ ዘይኮነስ ኣቦኦም ትፈልጥ ትግራዋይ ከማን የለን። ነዚ ፈሊጥካ ግን ህዝብና ህዝቢ ኤርትራ ሓያል ውዱብ ንቑሕ በሊሕ መስተውዓሊ ሃገራዊ መንነት ቅድሚ ዝኣግረ ምኽባር፣ ንሃገራዊ ረብሓ ድማ ኩሉ ግዜ ምዕያይ። ወላ ኣብዚ ተቃዋሚ ናይ ስነ ሓሳብ ክብለካ ኣሎ፣ ንሃገር ክትምዕብል ግን ክትጎይ ኣለካ። ንሃገር ክትምዕብል ክትጎይ ኣለካ። ስነ ሓሳብ ኢኻ እምበር ሃገር እንተዘየላ ምስ መን ኢኻ ትቃወም ክትድግፍ? በዛ ኣጋጣሚ ኣብ ቮይስ ኦፍ ኣሜሪካ ዝገብርዎ ጎስጓስ ዘሎ እንተሪኢኹም፣ ቢቢሲ ዝገብርዎ ዘሎ ጎስጓስ እንተሪኢኹም፣ ከምዚ ይብል ኣሎ ህዝቢ ትግራይ። ንህዝቢ ትግራይ ዝኣምኖ ሰብ ኣሎ? ኣነ እንታይ ምበልኩም እቶም ከምኡ ኢሎም ዝሓቱ? እስኪ ንተመን ሓቂፍካ ሕደር። ዋላ ቮይስ ኦፍ ኣሜሪካ ኹን ቢቢሲ ኹን፣ እስኪ ንተመን ሓቂፍኩም ሕደሩ። እንታይ ከም ዝገብረኩም ክትፈልጡ ማለት እዩ። ኣነ ካብ ትግራዋይ ሓቂፈ ድሓድር፣ ተመን ሓቂፈ ክሓድር። ምክንያቱ ክልቲኦም ከም ዝቆትሉ ንፈልጥ ኢና። ትግራዋይ ብመልሓሱ ይቐትል፣ ተመን ከዓ ብመልሓሱ ይቐትል። እዚኦም ስለ ዝኾኑ ኩሉ ግዜ ሕጂ ንሕና እንታይ ክገብሩ? ዑዕ እብሉ፣ ሆ እብሉ፣ ዑዕ እብሉ፣ ኦ እብሉ። እዚ ኩሉ እዚ ግን ኤርትራዊ ንጹር ክኾነልና፣ ንጹር ክንፈልጥ እንተኾይንና፣ ንሕና ኤርትራውያን መን ኢና? ቅድም ቀዳድም ደቂ መን ኢና? ንሕና ደቅቶም ብግብሪ ሰሪሖም ዘርእዩ እምበር ብመልሓሶም ዘይልፍልፉ። ደቅቶም መስተንክር ታሪኽ ሰሪሖም መስተንክር ታሪኽ ዝጭብጡ፣ ንዓለም ኣብራኾም ሰቢሮም ኣብራኾም ዘስግዱ፣ ብሕጎም እምበር ብሕጊ ዓለም ዘይምርሑ፣ ብጅግንነቶም እምበር ጅግንነት ናይ ጎረቤት ዘይምክሑ፣ ብርሃጾም እምበር ብርሃጽ ናይ ካልእ ተጎንቢሖም ዘይልምኑ፣ እዚኦም እዮም ኣቦታትና። ኣብ ዲያስፖራ መጺኻ ናይ ኣፈጨለ ምዝራብ ዋጋ የብሉን። ህዝብና ህዝቢ ኤርትራ፣ መንግስትና መንግስቲ ኤርትራ ብፍረ ጻምኡ ዝነብር ህዝብን መንግስትን እዩ። ሎቕመጽመጽ ዘይብል ባህሪ እዩ። ሎቕመጽመጽ ስለ ዘይበልና ኢና ኸዓ ነዛ ዓለም ስዒርናያ። ሕጂ እውን እቶም ኣብዚ ዘለና ናይ ሓሳብ ፍልልይ ከምዚ ሓደ ትማሊ ኣብነት ዝተዛረቦ ኣነ ካብ ይኣክል እየ፣ ግን እቲ ዘሎ ለውጢ ክመጽእ ደሊ እየ። ብዛዕባ ሃገር ግን ኣይደራደርን እየ። ሓቁ እዚ ናይ ብሓቂ ኤርትራዊ ድሌቱ እዩ፣ ሓሳብ እዩ። ክገዓር ዋላ ኮፍ ኢሉ ይዛረብ፣ ዋላ ደው ኢሉ ይዛረብ። እቲ ሃገርን ሃገራውነትን ግን ቅድም ሃገራዊ ረብሓ። ንሃገር ኩሉ ደው ክብለላ ኣለኹ። ዋላ መንግስቲ 2% ክትከፍል ኣለካ፣ እታ ከምኡ ትብል። ግብሪ ክትከፍል ኣለካ፣ ግብሪ ናይ መንግስቲ እዩ። ግብሪ ናይቲ ሃገር ክትከፍል ኣለካ። ሓሳብ ግን ክትቃወም መሰልካ። ሃገር በዓል እዲኣ ትፈልጥ እንዳበልካ ብዛዕባ ሃገር ምዝራብ ግን ይሕትተካ እዩ። ስለምንታይ? ንሕልናኻ ይወቕሰካ ማለት እዩ። ከምኡ ዓይነት ሰባት ከዓ ክነፍሪ፣ ከምኡ ዓይነት ሰባት ኮይና ከዓ ነዛ ሃገር እዚ ሃገራዊ ረብሓ ከዓ ግድን ሃገራዊ ረብሓ ቅድም ክነቐድም ከዓ ተፈጥሮኣዊ ባህሪ እዩ፣ ሕጊ ዓለም እውን ከምኡ እዩ። ስለዚ ንሕና ምናልባት ወያነ ህዝባን መንግስታን ሓንቲ እያ ኤርትራ። ህዝቢ ምስ ህዝቢ ክራኸብ ኣለዎ። ጎረቤቱ ፈልጢ፣ ጨጎሩ ፈልጢ፣ እምኒ ፈልጢ፣ ዝም ትግራይ ከለም ፋሪቕ ትግራዋይ። ነቲ ሙሽሙሽ ሓንጎሉ ትግራዋይ፣ ነቲ ድጨነወ ሓንጎሉ ትግራዋይ። ሃገር ብሉፃን ሕሩያን ዝተኸፍልሉ ብሕጊ በታ ብይን ናይ 1900፣ ናይ 1902፣ ናይ 1908 ትግራዋይ ፍቶ ኣይትፍቶ በፍንጫኻ ተሓኺካ ተወፃኻ ንዓኻ፣ እንተዘይወፃኻ እውን ንዓኻ እዩ ዝገደካ። ነዚ ብይን እዚ ገዲፉ ኤርትራዊ ደቂሱ ሓድር እዩ ማለት ኢሉ ዝሓስብ ተኾይኑ ትግራዋይ ብእግሩ ዝተወልደ ሃመማን ሓንጎሉ ዝመልአ ማለት እዩ። ድሞሽሞሸ ጋይደን ዝመልአ ሓንጎል እዩ። እዚ ኩሉ ትግዕርዎ ዘለኹም ኣብ ማስ ሚድያ ናይ ማሕበር ለማኖ ትግራይ ከዓ መልሲ ንኩላኹም ጥርነፍ ኣብ ህዝቢ ኤርትራ እምበር ህዝቢ ትግራይ ኣይኮነን። ደላይ ብልፅግና ህዝቢ ኤርትራ እምበር ህዝቢ ትግራይ ኣይኮነን። ገዛኻ ኮንካ ሰላም ኣይኮነን። ሰላም ደይ ሰበይትኻ ሒዝካ ሰላም ኣይትእውጅን ኢኻ ብሓደ ገዛ ሰሪቅካ። ቅድም ቀዳድም ሰላም ኣብ ነብስኹም እንታይ ምዃኑ ፍለጡ። ካብቲ ስፍራ ጀጋኑ ውፁ። ዝዘመትኩሞን ዝሰረቅኩሞን ምለሱ። ነቲ ዝበደልኩሞ ህዝብኻ ተጎንቢሕኩም ይቕረ በልዎ። ሽዑ ኢኹም ሰላም ክትደልዩ ደይትደልዩ። ብዛዕባ መሬት ዶ እምንን ጨጎርኡ ንፈልጥ ዶ ጨጉሩ ላም ንፈልጥ ዶ? እዚ ናይ ሓንጎል ትግራዋይ እዩ። ናይ 17 ክፍለ ዘመን ትግራዋይ ዝሓስቦ ሕጂ ከዓ ደግሞ ኤርትራዊ ግን ሽዑ እውን ይሓስቦን እዩ። ቦታትና ቀደም ነዚ ሕጂ ንስኹም ትብልዎ ዘለኹም ዳሊሎም ምላሽ ገንዘቦም ሕኦም ሸይጦም ካሽ ከፊሎም እዮም። ኣፈሪሞም ምኹንካ ኣሉመኛታት ምዃንኩም ስለ ዝፈልጥኹም፣ ሓሰውቲ ምዃንኩም ስለ ዝፈልጥኹም፣ ቃል ኣቦይ ቀኛዝማች ተስፋ ስላሴ ኣሎ። ስኑ ኣቦታትና ከም ዝኸፈሉሉ፣ ኣቦታትና ነዚ ከዓ ርስቶም ምዃኖም ስጋብ ትማሊ ትማሊ ስጋብ ጀብሃ ጠፍእ ከዓ የመሓድርዎ ነይሮም። ትግራዋይ ጦር ዝብል ጀካ ሓረስታይ ርባዕ ጓሳ ኣይነበረን። ሕጂ ደቀባት ኢና፣ ከምዚ ኢና፣ ከምዚ ኢና። ባድመ ስትረፍ ኪዱ ስጋ እንዳዲሎም ምላሽ ደቀባት እዮም ነይሮም ኤርትራ። ኣብኡ ኣትየ ግን ሓሸውየ ከዓ ኣትዩ ደልየ ስኑ መንግስቲ ክገድፎ እየ። ብሓፂሩ ግን ደላይ ሰላም ህዝቢ ኤርትራ እምበር ህዝቢ ትግራይ ኣይኮነን። ደላይ ሰላም ህዝቢ ኤርትራ እምበር ህዝቢ ትግራይ ኣይኮነን። ደላይ ብልፅግና ህዝቢ ኤርትራ እምበር ህዝቢ ትግራይ ኣይኮነን። ክደግመልኩም፣ ካብኡ ሓለፈ ተረፈ ዝጥቀምሉ ዘለኹም ሜላ ሕልሚ ናይ ወያነ ሸሞንተ ብሄራት ኤርትራ ዘይብላ፣ መንግስቲ ዘይብላ ኤርትራ ወሊድና ተዋሊድና፣ እዚ ህዝቢ ምስ ህዝቢ ዶ፣ እዚ ካለም ፋሪቅ ንዓኹም እሞ ንዓና ብፍላይ ኣብዚ ከተስምርሉ ዝግባእኩም ወይ ንሕና ክነስምረሉ ዝግባእና ኤርትራውያን፣ ንሕና ፍልልያትና እናፅበብና ብሃገራዊ ረብሓን ብሃገራዊ መንነት ግን ዋጋ ዕዳጋ ክንኣቱ የብልና። ዝኾነ ኤርትራዊ ንዓና ክጥዕመና፣ እዚ ንመንግስቲ፣ እዚ ንምድጋፍ ዶ፣ እዚ ንገለ ምቋም ዶ፣ ዝግደፉ። ሃገራዊ መንነትካ ምኽባር ንዓኻ እዩ ዝጠቕመካ ኤርትራዊ። ሃገራዊ ባህልኻ ምዕቃብ ንዓኻ እዩ ዝጠቕመካ። ሃገራዊ ክብረትካ ንዓኻ ስለ ዝገልጽ፣ ሃገራዊ ክብረቶም እዮም ኩሎም ዝረኣኹሞም ቮይስ ኦፍ ኣሜሪካ ኮኑ፣ ዋላ እዞም ንሪኦም ዘለና ቢቢሲ ኮኑ፣ ነዛ ኤርትራ ከምዚኣ እንዳበሉ ሕጂ ኸ ሕኒኒኒኒኒኒ። ህዝቢ ትግራይ ኣብ ገዛ ኮይኑ እንተበኸየ እንታይ ጓህ ኣለና? ይብከ። መን ከ ብጥራጡ ዝስሕቕ ሰብ ከማን የብልናን። ተበኸዩ ይብከዩ፣ ተሳዕስዑ ሳዕስዑ፣ ተደረፉ ድረፉ፣ ገዳይ ተበሉ ገዳይ በሉ። ኣበይ ኮይኖም እዮም ገዳይ? ኢትዮጵያ ብምልእታ ሒዞም ንዓና ዘይሰዓርናስ ኣብ ሓንቲ 360 ዝተኸበት ናይ ዓድዋ ኣቲኻ ሕጂ ቁም ነገር ርከብ ትግራይ። እዚ ዝሓለሙ ሕሉማት ዘይኮነ ናይ ድነደዩ ሕልሚ እሞ ተጋሩ ብመንፅር ነዚ ወያነ መታለሊ እዩ ዝብል ሕጂ። ወያነ መታለሊ የብልካን መሕለፊ። ወዲኻ እባ ድሕር ጌም ኢዝ ኦቨር እንታይ ትደሊ? የብልኩምን መሕለፊ፣ የብልኩምን መእተዊ። ንዓኹም ዝሰምዕ እዝኒ ከማን የለን። ሓደ ሓደ የዋህ ከይርከብ ኢልና ኢና ንደጋግሞ ዘለና እምበር፣ እንታይ ክሰምዕ ዝኽእል ኤርትራዊ እንተሎ፣ ኣእምሮ ብስሓተይ ሕክምና ናይ ሓንጎል ጥራይ ኢና ክንወስዶ ዘለና። ስለዚ ኣብዚ ተመርኩስና ኩሉ ግዜ ንሕና ንገብሮ እንታይ እዩ፣ ንሕና ንሰርሖ ኸ እንታይ እዩ ፈሊጥና ኣብቲ ክውንነት ናትና ክንከይድ ኣለና። ኣብቲ ክውንነት ናትና ኸ ክንኣምን ኣለና። እሞ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። እንተ ወያነ ግን ወያነ መታለሊ የብልካን መሕለፊ። ኤርትራ ህዝባን መንግስታን ሓንቲ እያ። ቅበጽ ንቐጽ ኣብ ደለኻዮ ዕረፍ። ሳዕስዕ ምስዕሳዕ ባህርኹም እዩ፣ ምድራፍ እውን ባህሪኹም ኣታዮ ኣታዮ እንዳልኩም ኣብ ደርፍኹም እንተደሃብኩም ተመራጺ ኸውን። እቶት ምድራፍ ግን ለለይ ለለይ ይብሉ። ተደሊኹም ናይ ራያ፣ ተደሊኹም ናይ ዓድዋኹም፣ ካብኡ ሓሊፍኩም ግን ትግራዋይ ትገብሮ ነገር የብልካን። እሞ ድሕሪ ጌም ኢዝ ኦቨር ሕጂ እውን ትግራዋይ ፀወታ ተወዲኡ እሞ ኣብቲ ሆቴልካ ኮንካ ስጋዕቲ ገንዘብ ዝውዳእ ብላዕ። ብህዝቢ ትግራይ ተፃወቱ። እቶም ማለሊት ዝበሃሉ ማሕበረ ለማኖ ትግራይ ብህዝቢ ትግራይ ተፃወቱ። ብህዝቢ ትግራይ ኣሽካዕልሉ። እንቶ ንህዝቢ ኤርትራ ከሽካዕልሉ ዝኽእል ዝመህመነ ሓንጎሉ ትግራዋይ ግን ከም ዘየለ በዛ ኣጋጣሚ ከረድኣኩም ፈቱ ወይ ክነግረኩም ፈቱ። እሞ ነዞም ተኸታተልቲ መደብና መደብ ደቂ ሓደ ልቢ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ኩሉ ግዜ ክብርን ሞጎስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን ስንኩላትና ምንኣስ ሰማእታትና እሞ ንዕም ከዓ ክብሪ ሞሳን ሓበን ንሰማዕ እዩ። ወትሩ ዓወት ንህዝብን መንግስትን ኤርትራ ይኹን። ዓወተ እግር ርሒብ ገብል ኤርትርያ።